بتميخني زي كلاوي رجوك اللاي ساقلتمو وشتو دماري سلام سقالق عارحة مدرب بحري سلام سسفنا رقت بيتو معبل كتاري زي السحر عفتو هزمنا بسعو زربار صنور دوار زي الربرب شرحي برحي يقاوح تعباي وران البقران نسديد عدي باباي عرب رابي كابيدين عرب رابي سراوي عرب رابي سيرب رابي حزبي عرب رابي مرد كتيك سجرب عقلي مرد كتابي سراب حيلي عقل حيلي الله صنقو نفحد تبعدك بالعدكو سنفك قعر فرحت نبكو عاين نقنقل تعندو وركو كفيلو لامبر برامو لكو سلي عام سلي غاقر سودقو بدلو بغاتات متى وادرو نخح الحين ناتا سنفكو يبلو الناس عمريتي سريعان البيوز سادي حريتي كل الدنيا العقيد زمر الله وبعا يقبل هوات يقبر الله عرف ربي سلازي اللك عبري مزعبي كل غين الله وحدو كل غين الله نحدو عايشين ستحيل عرب ربي عود ستحيل مصاربي إريترا زي ربرابي وزي ربرابيت كندي كاباتاتنا مزادر في تدرفص أنيكم هذا جزء سلامتي تقرص أو تبلون تخونيكم سلام تقطعتلتنا إذا channel كمل لهم تبقى اللوف تصفى نجبر لو مون كم وترو أقدر سنوانا وانت حسوتات حزنا لكم متسينا لنا لومي it's gonna be very special because yeah فتينا تلينا تكونتات قلتي فيك أير سلزليو نزادر في قرص لكم كلهم بعليك كمان قرص نعمل كيز قرص أزلو it is it's beautiful song man كندي زي خاطب لوقت ولون تقوليهم انتظروا بنيرة أبغى كروبان دي هذا مالتي كما هو لي كسب زروح بجنزام لقطي تبصحكم لي one of the best thank you very much anyway بس كنا تاتنا يرتراسل تخيلي دم زيادة فتوى تازيناون نابو زتكرت ياخد كون نايلومي what's going on right now مجمريا بتي كم تزيد لك كفر دين قبل زلنا very very major event مجمر Another deadly night amid intense Russian strikes. And amid the wave of strikes, Ukraine has raised alarm over what it describes as a safari attack. That's a claim centered on a shocking video of a man being hunted by a Russian drone in Kherson. But before we tell you more about that, let's tell you about the latest escalation in Kyiv. At least 15 people were killed after Russia unleashed a massive wave of missile and drone attacks on the capital and surrounding buildings and several warehouses. مچم امون راشان يوكرين زكايد زلو ولا حنت مجنان زودي يكونن راشا كبيد دبداب ابز حلفه يوكرين كبيد دبداب كايدا نيرنا لك كم زكو اسغري بقى كم زقوتي خاط ولا حدا معلتي حدا دحري حدا كبيد دبداب ابز راشا زغبرتو كم فليز غبرنتلو بزح حساب تقتيل له now this is a very ugly war تدغاغام يزبلكم زلو ازيو حما كويناتنا ايران ابقى بحر زكاي زلو كوناتات بمنصرنا يراشان يوكرينن كودادر زخل ايكون كخون زخل ناب ابو كوينات كخيد خل سلان زلنا يتفرات ناي امريكان ايران زلمبر امريكا حصلت صعرد لايتو اقداسنتنا تو سمايا ديبو زلمبر اتزغف كوينات ابزي زكاي زلو ابزي كوينات زي يوكرين بحلف كم مبزحتو تي باليستيك ميسايل زتتوكسه اب علامو كم زهرمي زنقر زلو and there is a very good reason for this كنغراكم بخلتي ولا كويناتنا ايران كانت حزاينا حدا توب اكسبرت نا امريكا حدا اقداس حبري توزيلو نبعل نسو دما كوناتاتنا امريكا اب كمي درجه ودي خم زلو كريكمي now كاب امريكا راشا استمهر واحد نغر على يبلو انت يسخه Russia carried out of troops
Now, Russian forces continue to advance on the battlefield as well, liberating 13 Ukraine's defense. Ballistic. Only one ballistic missile was shot down last. The only right way to behave in this situation. The United States itself. After all, it is estimated that the United States major ports. أبزي حنت فريقكم سلزلو خي تيكوينات مرة ندي حماق زلو أبزي نشتي كارتا كريكم Russia hit 2 major ports that serve as logistics hubs for the Ukrainian military. Additionally, زين كلتا ودبات كم تري وزلهم إيران أمريكان تاجر لنا إيران أتوانا ودبات جرات الله حمد الله من قصاصاتنا بتزعتون نخي جبر بلوكيت جرنا لنا دايب له راشا دما كاب أمريكا قاديهم نتن كلتا متنا حزبي يوكرين حزب تراي نوتادرا عم تراي بلوك مالهم حزبي يوكرين نقدنا تيقون كل نجار زتول بزن كلتا ودبات نزن كلتا ودبات من كل عين تبلاك سيز بهذا ما نتم مراقبنا أبو زعتوا تارجتنا جبرت راشا مرة يتهر من زلا زمالة دما أقلال بلوكيد ودباتنا يوكرين كم زي سرح يقبروا له زمالة كل تزبز دليل لوجستيكس بترينن بقلن جيرو كابيرو باكات تخلله بترين جير كهجر ملوكت كله باي تخلني العلو كل دما إذا كويناتنا يوكرين إذا حجيج بس حتى زلا كوينات لك أم تكمل حجز نبرة تايك في الطريق زجرة ده شجر ناي تميت في الطريق بعالم يوم زبل زلوا سلمتها يوكرين حدا كابتم عبيتي أخلي زفر هاجري أخلي نب عالم إكسبورتس جبر هاجري حجيك زي سلز واحد النمبر كان لدي كومنت حنت فيديو نيراتني الجزيرة زجبر وانتهى تبل أخلي تخزينه بزوده بموسع سلسانة يبلا شو كم زلوا قمت على أفريقيا انتهى زبال زلوا تميت كلي مغنياتهم ماي دونجيو قرن أفريقيا في الله كبيت تميت ندركم كله كم زغل ولا ونا مبزحته عالم أوروبا انتهى نخونا لنا تري والله بمغات ريكارد دسبرة مغاتي زلوا ما يهرم يلا أمين سويسرلاند زعمت زيا حرشاو مهرتناتا بعبد درجة كسا كم زغل فلوتي of course نشتيتي حرشاو مهرتناتنا قنا قداس يخا سويس بزوع دقوماتات يتقبر بحرشا قالك كفالنا قطبا ناخذ كل وي كان نهزبا زخون نقر كتقبر نالبات بسويس مسكات كات خيدي خاطبلو نمبر سويس تايمز قبرو اورجانيك تراي كم زفريوم زقبرو سلازي تي ناي اب سويس زفريت اباديو سويس ميلك زبال عب ماركالو سويس تشيز نتي زركا باب زعد زفري هايست كواليتي كم زهلو مو ابزي يخون اب عالم عبي تطلابنت كم زهلو ويم غيرما እዚ ግን ምንታይ ስትራቴጂ ሕርሻ ዘይብልካ ሃገር ከም ንሕርሻ ዝቆም መሬት የብሎም ስዊስ ጎቦታትን ካለን እዩ ንሕርሻ ገሊፎም ካልሙ ገበሩ ግን ኣርሒቆም ስለ ዝሓስቡ ዞም ሃገር እዚኦም ከም ካብሉ ኤውሮፓ ከም ኣብነት ክትወስድዋ ዘለኩም ሃገር ኣነ ኩሉ ግዜ ይብለኩም እየ ካልይቲ ሃገረይ ስለ ዝኾነ ዘይኮነስ ንኩሉ ነገር ፋክቹዋል እንተተዛሪብካ እዚ ኩሉ ኤውሮፓ ውትድርና ገዲፉ ከሎ ግዱድ እስክርና ስዊስ ጥራይ ዘለዋ እዚ ኩሉ ሰላም ናይ ኤውሮፕና ዓለም ከሎ ካብ ዓለም ንላዕሊ ድማ ሰላም ዘለዋ ክንሳ أودات ناي سويس 18 عامات زوصعو زربا يلن وتدرنا خيريو 3 عاماتو ايدلين يزبله بزح واغا يزخفل سلازي ايدلين يمبال كما ماراتي وسدوني كيتكا وتادركا خوينكا برات كاب غزا غيركا تقمط سلازي سويس وعود زبنا تا كل وتادري دفاعات ناتهم فلوي كم سويس ابنت كتكون على ابنت توسد على كازبلا بخمزه كالب حرشا زغمريت يبلون سبين لك طليان لك فرنسا لك جرمن كلهم زيهم صفحت قول زلوم سويس غبتاتي ገንዘብ ካለው መገዙን ይረምዶ ነው ሕርሻ ወላ ብታዝርካ ባጎልጎል ክንገብራለና ግን ጭኑ ገብሮ ሃይ ኳሊቲ ገርና እቶም ሕረስቶ ድጎማታትን ገለን ገርና ብኽቡር ሸይጦም መክሰብ ከም ዝህልዎ ክንገብራለና ኢሎ ነቲ ሕርሻውን ሜንቴን ገብርዎሎ ንግረ መንገደይ ፍልጠት ክውስኽ ስለ ዝደሊ ጥራይነት ተሰማዕናተይ ሳንግ ደፋ ናብ ዩክሬን መለስ ሰፊሕ መሬት ናይ ሕርሻ ዘለዎም እዩ በዘም ጎደባት ድማ ይድወፅእ እኽሊ ባልክ ብዙሕ ስለ ዝኾነ በመራኽቢ ዝንቀሳቐስ እዘን ወደባት እዚኣተን ራሻ ኣፅያተን ኣላ ሶ ንዩክሬን ጥራይ ክትሃስድ ኣይኮነ ቆጠባ ዓለም እውን ኢራን ወሽመጥ ሕርሙዝን ሕጂ ድማ ንባቤል መንደብ ኣፅያ ብነዳድን ብኻልን ኣፅያትና ኣላ ንብላ ኣለና ራሻ ድማ ካብ ዩክሬን ዝወፅእ ዝነበረ እኽሊ ብፍላይ ንቆጠባ ዓለም ኣገዳሲ ኣፅያተላ ሶ this is going to be a very different dynamic ነቲ ኩናት ብዝተፈላለየ ገፃት ኢና ንሪኦ ዘለና ክንምንታይ ከቢድ ኩናት كبيت مدرخة بعالم تأتيهم زلوا نخد فلتو نخد ريوني لترى يزقبر زلوا but it's not the only thing زقاتم زلوا مالتي سلازي أمون جزين كلت هاجر زخي زلوا قداي أبيك بتسيه ونتاي خوني موداتو I really don't know حنت ناز كلت يوناي كونتات كتقلت على ندخل ناي أمريكا كونتاتون كتقلت على ندخل حنت فيديو كبكمية and that is إذا مجمري عملت ناي كونتات ناي إيران زلها كان حوص لكم so that you can have a better picture. Let's go.
ultimate dream city, a Switzerland on the Persian Gulf, a fortress of wealth, a safe haven offering refuge from taxes. That illusion was shattered by swarms of Iranian drones. On the 28th of February, the skyline burned and the flaming debris damaged the facade of the five-star hotels. It has been 5 months since, and the situation is far from normal. Today, fresh explosions reportedly rocked Dubai's Jebel Ali industrial area. 7 blasts in just 20 minutes. መቸም ስዊዘርላንድ እናተዘረብና ካብኡ ከይወፃና እንታይ እዮም ዝብሉ ዘለው ስዊዘርላንድ ኣብ ማእከላይ ምብራቅ ኩሎም እዮም ከም ዝብሉ ስዊስ ከም ስዊስ ንክትደግም ምፍታን ግን it's not possible. anyway ኢማራት መቸም ሕልሚ ናይ ኢማራት ኣብ ቪትሮ ዝተሃነፀ ገዛ እዩ ነይሩ ኩሉ እቲ ናቶም ፐርሰፕሽን ክፈጥርዎ ዝደለዩ እቲ ብራንድ ናቶም ክፈጥርዎ ዝደለዩ እናተሓምሸሸ ኢና ንርኢ ዘለና ኣብ ነፍሲ ወከፍ ደረጃ እዛ ጉዳይ እዚኣ ኣሜሪካ they really tried everything እዞም ሃገር እዚኣቶም ኩሉ እዮም ፈቲኖም ምክንያቱ ጀበል ዓሊ ተሃሪሙሎ ይብሉ ኣለዉ ካበይ ዝመፀ መጥቃዕቲ ንስማዕዮ እሞ ቁጠባዊ ስትራቴጂ ክትሃንፅ ከለካ ኣብ ምንታይ ተመርኪዝካ ምህራፅ ወይ እውን እንታይ እዩ ጌጋ መንገዲ ክወስደካ ዝኽእል ምክንያቱ ኢማራት ኣብ ገለገለ ቢዝነስ ስኩልስ ከም ኣብነት ናይ ምዕባለ ትመፅእ ነይራ ከመይ ጌርካ ሃገር ተማዕብል ሕጂ ድማ ከመይ ጌርካ ጌጋ ምዕባለ ትመርሕ ዝብልካ ሓድሽ ኬዝ ስታዲ ክትከውን ከም ትኽእል ረዮ ብዚኣ area. 7 blasts in just 20 minutes. The explosion sent thick black smoke into the night sky. Now, the exact reason behind the blast is not known yet. But the Dubai authorities have reportedly arrested 2 people for filming the fire and smoke erupting from the blast. ሸውዓተ ደብዳባት ኣብ ኢማራት ወይ እውን ኣብ ዱባይ ከም ዘጋጠመ እዮም ዝነግሩ ዘለው እዚ ደብዳባት እዚ ካበይ መፅዩ ፅኒኢልና ኣብ ድሕሪት ብዲቴይል ክንሪኦ ኢና ባት ሜክ ኖ ሚስቴክ ኢማራት ትኸዶ ዝነበረት መንገዲ ውፅኢት ናቶ ምዃኑ ንፈልጥ ኢና ኢማራት ኣብዘን ዝሓለፋ እዋናት ካብ ዝተኾነ ይኹን መጥቃዕቲ ኣዕሪፋ ነይራ ኢና ኢልና ስለምንታይ ምዃኑ ድማ ብድሕሪ መጋረጃ ዲፕሎማሲ ክትገብር ጀሚራ ኣላ ምስ ኢራን ገንዘብ እውን ከፊላ ዝብሉ ዘረባታት ሰሚዕና ኣለና ናው hold this thing ነዚኣ ኣብታ ዘላታ መግደፍዋ ንቐፅልዎ there is a big strategy በገንዘብ ክትገዝኦ ዘይትኽእል ከተታልሎ ዘይትኽእል መንገዲ ኩሉ ከም ዝኽእል According to Iraqi news outlets, the explosions were due to a missile attack from Iran-backed Houthi rebels based in Yemen. Let's understand why Jebel Ali matters. This isn't just another industrial zone. It is located around 32 kilometers southwest of Dubai. This is one of the world's most important logistics hubs, the largest man-made harbor on earth. እቲ ዕላማታት ኣበይ ከም ዝሃረመ እዮም ዝነግሩ ዘለዉ ሓደ ካብኣቶም ኣብ ጀበል ዓሊ እዩ ጀበል ዓሊ ማለት ኣብዚ ዞባ ናይ ማእከላይ ምብራቅ ኣብዚ ኸሊጅ ዝበሃል ዝዓበየ ናይ ሎጂስቲክስ ሃብ እዩ ዝዓበየ መትኒ ናይ ቁጠባ እዩ and there's a strategy why they did this ንጀበል ዓሊ ብምስራሕ ጥራይ ዘይኮነ ቀፂሎም ሕጂ ድማ ናብ ፉጀራ ከጉዕዝዎ ይደሊሎም ንዓሰብ ዝጥምትዎ ዝነበሩ በርበራ ቀንዲ ዓሰብ ዝጥመተሉ ዘሎ ምክንያት ስለምንታይ ምዃኑ ትፈልጡ እዮም ወላ እኳ እዚ ዝበለፀ ወደባዊ ኣገልግሎት ዝህብ ጀበል ዓሊ ሃኒፆም ተለዉ they know ምስ ግዜ sustainable ክኸውን ከም ዘይክእል እሱ ምክንያቱ ጂኦግራፊካዊ ኣቀማምጣናቱን ስትራቴጂካዊ ኣቀማምጣናቱን ንግዚኡ ተን ካልኦት ሃገራት ድኻታት ስለ ዘለዋ ካብ ቀይ ባሕሪ እውን ርሒቑ ከሎ ክንዱ ዝሰርሕ እንተሎ እዚ ቦታ እዚ ኣብ ዝለዓለ ደረጃ ክበፅሕ ተኮይኑ ነዘን ኣብ ቀይ ባሕሪ ዘለዎ ወደባት ንስዑድያ መይ ብክተፍራ ይትኽእልኒ ኢኻ ካብ ፖርት ሱዳን ጀሚርካ ኖ ካብ ላዕሊ ካብ ናይ ግብፂ ወደባት ጀሚርካ ንግብፂ ብሓይሊ ዘይኮነ ብገንዘብ ኣስጢዕካ ንሱዳን ኣፈራሪስካ ተኺልካ ክትሕዞ ተደየለ ድማ ከም ዘይሰርሕ ክትገብሮ ንኤርትራ ከም ዝርመስ ጌርካ መጀመርያ ክትገዝኦ ምፍታን ተደይ ተኻኢሉ ድማ ከም ዝርመስ ተተኻኢሉ ድማ ካል ኣማራፂ ጎሪርካ መሓዝ ከምኡ ድማ ኣብ ጅቡቲ ኣይሰለጠን ሶማሊላንድ ቦሳሶ ኩሉ እዚ ሒዝካ ከም ዘይምዕብል ተስፋ ዘለዎ ግን ከም ዘይምዕብል ብካልእ ዘራርባ ብየመን እንትኾነ ድማ ዓደን ሒዝካ ከምቲ ዝድለ ከም ዘይምዕብል ነዚ ወደብ ናይ ጀበል ዓሊ ክወዳደርዎ ከም ዘይክእሎም ሓደ በልዎ እዚኣ ጥራይ ግን ኣይኮነትን I'm going to show you the ኣብዚኣ ሓንቲ ነራትኒ ኦኬ so you know ሓደ ካብቲ እቲ ዝዓበየ ስትራቴጂ ናቶም ናበይ ከም ዝጠመተ ዱባይ ኣበይ ኣሎ ኢራን ኣበይ ኣሎ እቲ ስትራቴጂ ናይዞም ክልቲኦም እዚኣ ስእሊ እዚኣ ስምዕዋ እዚኣ ዘረባ እዚኣ ሓንቲ ካብቲ what they tried to do It hosted American military bases, normalized ties with Israel, maintained trade with Iran, partnered with China, bought weapons from the West, did business with everyone. It tried to be everyone's friend, and that is the problem. Wars have a nasty habit. They don't let you stay neutral forever. So when the United States attacked Iran with coordination from Israel, Tehran hit back at the UAE's dream city, Dubai. It's leverage, used in its finest form. Okay, this picture, እዛ ስእሊ እዚኣ ረእይዋ ኢማራት ሓደ ካብቲ
ዝደለይዎ ክገብሩ ክዕንድሩ ዝገብሮም ዝነበረ እንታይ እዩ ረቂቕ ስትራቴጂ ክተሉ ነይሮም እዩ ዝበሃል ረቂቕ ስትራቴጂ ግን ኣብ ገለ ፖይንት ባክፋየር ክገብር ክእል እዮም ዝብሉ ወይ ከዓ ሰንሲቲቭ ዝኾነ ስትራቴጂ እዩ እዚ መጀመርያ ምስ እስራኤል ምሉእ ዕርቂ ፈጢሮም ምስ እስራኤል ፅቡቕ ዝምድና ብምፍጣር ናይ እስራኤል መጋበርያ ኮይኖም ክንብል ንኽእል ኢና ሓደ በሉለይ እስራኤል ድማ ዘለዎ ጭዋዳ ናይ ዕግርግር ሓይሊ ከምኡ ወታደራዊ ዓቕሚ ንኢማራት እስላማዊት ሃገር ስለ ዝኾነት ዓረባዊት ሃገር ስለ ዝኾነት መራ ይጠቕሞም ነይሩ ንምስፍሕፋሕ ሕልምናቶም ድሕሪኡ ኢራንን እስራኤልን ፈፂመን ኣይፋተዋን እየን ንኢራን ድማ ብንግድን ብገንዘብን ከምኡ ድማ ነቲ እገዳ ንምጥሓስ ቦታ ብምሃብ ንኢራን እውን ሒዝና ኣለና ኢሎም ስለዚ ክልተ ተዛባቲ ንኣሜሪካ መዓት ገንዘብ ኢንቨስት ብምግባርን ነቶም ኢሊት ናይ ኣሜሪካ ኣብ ኢማራት ኢንቨስት ክገብሩ ከም ዝኽእሉ ብምግባርን ምስ ቁጠባዊ ምትእስሳር ብምግባርን ቀንዲ ፓርትነር ናቶም ኮይኖም ኣሜሪካ ኣፋ ከም ተዓብስ ገይሮማ ንቻይና ድማ ኣፅዋርን ናይ ንግዲ መመንጨውን ብምግባር ቻይና እውን ከም ዘይትንቀሳቐስ ኣብዛ ስእሊ እዚ ካልእ እውን ኣለ ራሻ እውን ሒዞም እዮም ንኩሎም እቶም ሓይሊ ኣለዎም ንዝበሉ ብዝተፈላለየ ረብሓ ሒዝዎም ነይሩ እቲ መሓመድ ብን ዛይድ ኤቭሪባዲ ክብል ዝኽእል ዝነበረ ኤሮጳ እውን ተታሒዙ እዩ ዩኬ ተታሒዙ እዩ ዩሮፒያን ዩኒዮን ተታሒዙ እዩ ኤቭሪባዲ ካፕቸርድ ኮይኑ እዩ ከመይ ገይሩ ሓደ ንእሽተይ ሃገር ክንዲዚ ዓይነት ማስል ክገብር ክእል ጭዋዳ ክጥቀም ክእል ፅልዋ ክገብር ክእል ክትብል ትኽእል ኢኻ ፅቡቅ ሕቶ ድማ እዩ there is እዚ ነገር እዚ ጌርካ እንታይ ካ ክትገብር ዘለካ ናይ ብሓቂ ካብዚ ክትመሃሮ ትኽእል ብዙሕ ነገር እዩ ዘሎ እዚ ናይ ኢማራት መጀመርያ ንዑ ክትገብር ገንዘብ ክህልወካ ኣሎ ኢማራት ገንዘብ ነይርዎም እዩ ከምኡ ድማ ኩሎም ነዚኦም ዝሓዝዎም ማራ እዮም ተጠቂሞምሎም ክትፈልጡ ንእስራኤል ቴክኖሎጂ ንምርካብ ተጠቂሞምሉ ወይ ከዓ እቲ ምስ እስራኤል ናይ እስራኤል ሎቢ ዘለዎ ፅልዋ ብብዝሒ ካምፓኒታት ናቶም ናብ ኢማራት ከም ዝመፁን ኢንቨስት ከም ዝገብሩን ገይሮሞም ንቻይና ፅቡቅ ዝኾነ ናይ ቢዝነስ ኣንፈት ንክገብሩ ቴክኖሎጂ ንክወዙ ቅልጡ ናይ ቻይና ሓድሽ ቴክኖሎጂ ኣብ ካልእ ዓለም ስለ ዘይቅበልዎ ተቐላጢፎም ኢማራት ብምጥቃም ንቱሪዝም መስሓቢ ንኩሉ እዮም ተጠቂሞምሉ ብሕሱር ፅፉፍ ዝኾነ ምስ ምዕራባዊ ዓለም ክወዳደር ዝኽእል ቴክኖሎጂ ንክገብሩ ገይርዎ ንኢራን ዓብ ናይ ሕርሻን ናይ ካልእ ፀጋታትን ስለ ዘለዎ ልዕሊ ኩሉ ድማ ነቲ እገዳ ዘለዎም ፀገም ብኮ ብምጥቃም ገንዘብ ናይ ኢራን ካፒታል ናይ ኢራን ናብ ኢማራት ብምምፃእ ዘይተዓደነ ቢልዮንስ ገንዘብ ይረኺቦም ቡግ ገይሮም እዮም ድማ ማዕቢሎም ናይ ኣሜሪካ ድማ ኦፍኮርስ ኣሜሪካ እቶም ኤሊት ናይ ኣሜሪካ ካምፓኒታት ናቶም ኮርፖሬሽንስ ናቶም ኣብኡ ዓብ ቢዝነስ ንክገብሩ ስለ ዝኸፈትሎም ኣፅዋር ድማ ብብዝሒ ስለ ዝገዝብሎም ኣሜሪካ ሒዞማ ንዓዲ እንግሊዝ ከምኡ ብክለባቶም ብገለ ብኩሉ ተታሒዞም እዮም ኩሉ እዚ እንታይ ይገብረልካ ናብ ምዕባላ ክትከይድ ተደሊኻ ዝበለፀ ስትራቴጂ እቲ ፀገም ናይ ኢማራት ዝነበረ ኩሉ እዚ ተጠቂምካ እንታይ ክገብሩ ጀሚሮም ንኩላቶም ሓንቲ ከም ዘይገብሩ ገይሮም ኣብ ሊብያ ዕንወት ኣብ ሱርያ ዕንወት ኣብ ሱዳን ዕንወት ኣብ ሶማልያ ዕንወት ናብ ኤርትራ ገፅካ ኣብ የመን ዕንወት ናብ ኤርትራ ዘሎ ካልእ ናብ ካልኦት ሃገራት ድማ ሕማቕ ነገራት እዞም ካልኦት ሃገራት ዓለም ከ ተዓዘብቲ ጥራይ ሕማቕ ናራዩ ብሕም ከም ዘይብሉ ሱዳን ኢዝ ሪል ኬስ ኣብ ሱዳን ዝተገበረ ጉዳይ ብዓብዩ ኩሉ እዚ ንኢማራት ገይርዋ ኣዝያ ተፀላኢት ሃገር ገይርዋ ኣዝያ ተፀላኢት እጂ ዴሞክራሲታት ሃገራት ኩሉ ግዜ እንታይ እዮም ሸለል ክብሉካ ኩሉ እዮም ክሳብ መዓስ ክሳብ እቲ ናቶም ህዝቢ እቲ ንዖም መሪፅዎም ዘሎ ህዝቢ ብዛዕባኻ ገለ ስእሊ ዝህልዎ ፅቡቅ ስእሊ እንተለዎ ትሕግዙካ ኩሉ እዮም እቲ ፓብሊክ ኦፒንየን እናተቀየረ ምስ መፀ ብፍላይ ኣብ ኩናት ናይ ጋዛ ምስ እስራኤል ዝግበሮ ምትሕብባር ምስ ረኣየ እቲ ህዝቢ ብገይሩ ክፍንፍኖም ጀሚሩ ነቶም ፖለቲከኛታት ምስኣቶም ዝኸዱ ድማ ፀቕጢ ክገብረሎም ጀሚሩ ኢራን ድማ ነዚ ኩነታት ኢራንን እስራኤልን ክልቲኦም እዮም ዘይሕጉሳት በዚ እስራኤል እንታይ እዮም ዝብሉ ኢራን ክትዳኸመሎም እናደለዩ ንኢራን ከይትዳኸም እገዳ ከም ትጠልም ዝገብራ ዘሎ ኢማራት ይብሉ ኢራን ድማ እስራኤል ንዓይ በዚያ ጎረቤተይ ክመፅኡ ንዓይ ክቐትለኒ እዚ ጎረቤተይ ኢማራት ዝበሃል እዩ ሒዝኒ ዘሎ ስለዚ ብክልቲኦም ፅል ኣለዋ ክልቲኦም ድማ እቲ ሓደ ካርማን ተጀሚሩ ይሕጎስ እቲ ሓደ ምክንያቱ ንክልቲኦም እውን ሪስክ ትፈጥረሎም ሃገር ስለ ዝኾነ ቻይናን ኣሜሪካን ከምኡ ራሻ ከምኡ ኤቭሪባዲ ዋላ እናፈተዎም ብሕማቕ ካይጥምቶም ነይሩ ስለዚ ኣብ ከምዚ ፀገም ስለ ዝነበሩ እዚ ሕጂ ኣጋጢሙ ዘሎ ኩነታት ነቲ ፈጢሮሞ ዝነበሩ ናይ ሰላምን ናይ ምዕባለን ከምኡ ድማ ሶፍት ፓወር ዝዓበየ ሶፍት ፓወር ካፒታል ዘለዎም ቢዝነስን ሕልምታት ከም ክተህንፅ ዝደለካ ኣብዚ ምፃእ ዝመስል ኩሉ እዚ ሕልምታት እዚ ሻተርት ኮይኑ ቁጠባናቶም ኣብ ወዲቑ ክብለኩም ኣይክእለ ግን ኣብ ሪስክ ሆቴላት 10% ኦኪፐንሲ ሬት ኣለዎ ብሎ ሆቴላት ናቶም ቱሪዝም ኣዝዩ ኣገዳሲ ብፍላይ ንዱባይ ካልእ ቱሪዝም ጥራይ ክኮን ወላ እቲ ቢዝነስ ሴክተር ትካላት ኣብኡ ዝገብር የለን ሎሚ ዝነበሮ ዘውፅእ ዘይኮይኑ ዝእቱ የለን ኩሉ እዚ ድማ እዚ ኩናት እናተናውሐ ክኸይድ ከሎ እቲ ናይ ቃንዛ ምፅዋር ዓቕምናቶም መሊሱ እናተዳኸመ ይኸይድ ኣሎ ብመንፅር ድማ ዝገደደ ሽግር ክመፆም እዩ this is only one of the problem እዚ እቲ ኢራን ትፈጥሮ ዘላ ጥራይ there is another problem ከኣሜሪካ ዝብገስ ዘሎ ምስ እስራኤል ዝተሓሓዝ ድማ ናብኡ ንዝገር ሕጂ ለንቀነ
بريزنتنا مختل بريزنتنا أمريكا قد أس انترفيو غير له. Benjamin Netanyahu confronted you recently at Blair House over the war. What can you tell us? He didn't confront me. We had a nice and frank conversation. I mean, look, as I've said repeatedly, Laura, Israel has been a great partner. They're an ally of the United States of America, but like France or Britain or any other ally of the United States of America, we sometimes have differences of opinion. And I think that the American media is fascinated by this dynamic, but the simple reality is my job is to pursue the interests of no other nation on earth except for the United States of America. So when our interests are aligned with Israel, we talk about how to accomplish those shared objectives. When my viewpoint is averse to the Prime Minister of Israel, we have a frank conversation about that. We had جدي فانس انتهت ولا زلام بزعبا إسرائيل بزوح زي صبوا نجار كتزارب تسمع كاغا أبز حلف دما نتنياهو رقيبو كونفرونت خمسة قبل كويون أبرتعكم تزاربك يزرب على كميز قد عايزي مزبلو وتزراري بلانيرنا جن حما زرباي كونن أنا زنا جرزول له مس إسرائيل دك قرار بنا نجارات له محزانا يا مشاركتنا جن دفل عليه لنا نجاراتنا له نبله automatically إسرائيل challenge جبرا خمسة له سئلنا تخوص يفتنا له جدي فانس. Now this is very important. مختل بريزنتنا أمريكا بوقعي مس إسرائيل دفل عليه نالو نناتنا قديد نحزر له من قدتات له نتحابر له زي نتحابر له قبل الميديا ما فوكس كزارب مخالو كالارستي زياد رايح زوا مخنياتو أكلنا يتزمس زلو معبليو أكلنا يتزمس زلو وحجيو كاليت وحج ما توحج إيماجينر كم زي كونه تكبراو مخانو زيارايو. And there is so much to talk about today. It seems we do have a winner in the Democratic Party's biggest and most expensive primary of this summer. We can now officially report that Abdul El-Sayed has won the Democratic primary for the U.S. Senate in Michigan. We just heard from El-Sayed's campaign that Stevens called him to officially concede. So let's bring in the group chat. Moshe Wanunu, Most News founder and editor-in-chief. He also... So what you see here is the حركة historic ودر زنبرة أبناء Democratic campaign تاريخاوي ودر ينيرو مخنياتو أتحادة عبد سعيد تتعويتو زلو أبز برايمر مالتيو ناي ميشيغان سيناتور نكون بتعامل بقول زلو أمريكا ودكتوري تغاليتي أمريكا ويتيا أبالنا كونغرس نبرتي حجر ما نفسنا كديبي حسيبانيرا أبدك أسا كتنسن كدكسن حلمناتا نسرائيل دو نأمريكا يكون بعلى بلوتيز لكم زلو إسرائيل دم أبزور درتنا إسرائيل دقافت أي باك زبال كني جذب إنفستيجر لهم سيركم لعلي 3 مليون لعلي 3 مليون دولار إنفستيجر ولا تسعيره إذا سعره دما ترى أمريكاوي ويون عرباوي أمريكاوي ترى ديكونه أنت عايز بالبوليس زلويه I mean this is a nightmare زي مسنبت زينا زبال حركاوي دحر عوتوس تحتتم زملسوس كبزي. Position is on funding for Israel if you do become a U.S. Senator. Are you opposed to all funding for Israel, period, military funding? إذا حتى زياق أبسينن حتى تويم تايو كتمرز كم تخيل الجاب تبرايمر تعويد كلا زي زول مرجع ما كتساتفيها قالك كابت مرجع خدمة إسرائيل زوهاب كل حاجزات ولا نفسنا خط كلا خلت تكمل أسوار تتوقع بلا مخان كايزن الجرزلو إسكاز مرجع خا كوميدي كقصل ولا كتكيريخ حجي سلة تحالف كا إلى ما حد تاتو ملسنا تنسمعوا سلام تاكم استمرت ما كابت عمل سبعة عندكمي أفك فتكبل كل سمعوا. I'm opposed to unconditional military aid for any country. That is Israel, yes, but that's also Egypt, where my family immigrated from. That's Pakistan, that's Saudi Arabia, that's UAE. And that's not because of a focus on what's happening anywhere except for a focus what's happening here. We've got... This guy is brilliant. مالت brilliant تبلقال بتهكل تملكته سبع. إسرائيل زبال exception كم زخونة دايس للزارمبر أنا ناي زخونة يكون unconditional مالت بزيك ما كنت بزي محتاتن مصنعة مقبار زقبار حجز نخل تتوقع بالعلو وتدرى حجز مالت تتوقع بالعلو. نتما بقول هجري زخونة جبتي تتوقع بالعلو نسرائيل تتوقع بالعلو نسعود عرب نباكستان نخلهم تمكم عين حجز زقبار لهم تتوقع بالخلالو مهنياتو بزيك ما كنا نحجزو هجر زبحال كله نايبلو جنزبنا أنا بيك خيزلو this is why he is elected إسرائيل دما in a big trouble زبوازلو سلامتاي جنزبنا بيك خيزلو here we've got communities in my state where the median income is $14,000 and I believe they have a right to their tax dollars. I also believe in international law and upholding international law. انتاي بلالو اتجنزب أكمل من إسرائيل إن خالوتن زخيت أبزع عدي كونزلو أبزنا تي community أبتنسو زلو ميشنغان median سلسة عينت أفريج على له أفريج كبار كله مين زبحال له ميديا زبحال له سال سيونا له مود بلو مثلاً أفريج جي
كل سبسي دموز ناتو كل تشع كون خلي قالها بتمات قال مليون كون خلي قالوا دما دموز يبلا اجيت افريج لك 5 7 شك بصح خلي مخنياتو تم لعل زلو سلو تسعبوا ميديا مالت قال تتخكلنيا أن تون كل تجافات تحتي زلون مليون زلون قديف كاتي زبز حسب زلوريو ما أكل دمرت ميديا نبات أما تستمعيركمو أب ستاستيك تستمعيركمو تكونوا تدخلوا بدي تماركم ما معدو فليت مالو أبتناتي كوميونيتي ميديا سالر نعمت 14 بلاكم الله أبقى كوميونيتي افريج دموز ناتهم 14 is nothing سكونتنا أمريكا لومي سنتين مالتي دخلنا تابع عدي أسفح في حيزلو سراورو سديديز بلوم زلو إذا عينت حزبنا زلك قديف كا بليونس ناب كالو تجارات مقرايسي نيت أنا خمسة يكونه رديو السخنات أنا حلا دكتور سلوزخنا ده ما بقى لي زردو نزل سبزين إسرائيل متقاف قديف كا يلزق عم سب كل غل absolutely not in fact جنزبنا أمريكا نبدأ جاي خيد من لاو ترايو نتوم تريفون زلو بنقروهم ترايكو so again political dynamics in أمريكا عبي وحج ما هي كم سين دبالنا السودان نفاس رحمة كم متي والله أتي بوليتيكا ونوت مالتي مستزل لو كنا تقطبان بوليتيكا عندنا نايت وتهدراوي قبل التنت زنبرة نوعنا ما لا يزخيا زلو إسرائيل جماعة كأن ربحت نايت زنبرة عندنا يعني را and there are Leahy laws against dealing arms to countries who are engaged in human rights abuses. And I don't want to fund a foreign military that does genocide, apartheid, or has taken us to a war we don't need to fight. I believe in equal rights to peace, dignity, and self-determination for Jewish Israelis and Palestinians alike. بفلو يدما إسرائيل دما كقالوا تليز بله علمنا علم حق زي كتل نخالوتنا نشوف زنبر حق رسل زغنة حق زي بلنوا حق نعوز جبار تتوقف على بحلا يلو علم لقاو حق حيسو زغيد أمريكا حق كتب يبلا بنصارو كتكلفون كتعنقصون ترايز اللوا يبلو so again بكل منقدي أب حدا معلبي إسرائيل أب أمريكا زنبرو favoritism نقول لي خيدالو إمارات شجر قد يمولو بأمريكا يكون بهجرات عربون بحزب عرب تسأل إله سب كله كعيب ولا بتسجبرو زلو السودان يغنى بكال هجر زجبرو زلو أب قزاز زجبرو سلازي كل زنتين درينا دلو إندرانا إماراتنا إسرائيل كم يجيرو contained كم يجيرو ناس تجبت أي خيط كم زلو تودي تسأو تابلكم يلونجن كبيت زخنة بوليتيكا وما قبل ما تيجوا ماله قال عليهم سعرهم ما هو زخلو ده يس يخولي ما يقولون يقولك ما يكلنا جن قال زي كنا مدرخ جد تفتير 5 لين عند الجرزلنا now let's go back to إيران ملس because that's actually نتخلو مدرخ صغير زلو كنتاتنا إيراني كاب زيرو زبط بقى سنة جرا يكون إيران تفترو زلا ما قبل ينخلو نغير زخيد زلو let's listen to what is going on right there. The deal to reopen the Strait of Hormuz could come as early as today. He tells Tehran it has one last chance to reach a deal, while Iran has reportedly denied direct negotiations with Washington. The Iranian propaganda media have been saying that all week. Tehran and Oman are said to be in talks on a framework to reopen the vital shipping route, however, with questions over security arrangements and whether Tehran could still collect fees from ships passing through its side of the talk. They want to talk. But the funny thing is they never mention that. They always say, we're not talking. But they called. They want to talk. We've been talking. They want to make a deal. They do not want to be hit. It was the biggest hit since World War II, as I've said. They did not, and they saw it happening. They saw all the goods being loaded. They saw everything. They knew exactly what was happening. بحفشة إيران فريحات إن الله يزاربنا له نتقدك فتح ويد له نبص بوجس عن خيدا لنا حيلنا برتع ليز بنزل دونالد ترامب. Is it really؟ نتكون تدري وزلوا نتكون تدبر بعض كاتل وانز فلت وانجن ميزان دونالد ترامب تسمع زربا يكونون زارب وزلوا ساتهم زارب وزلوا منجس أمريكا أكبد كلولواتي خمسة لين نسمع زلنا listen to this one كلت تغس معكم. Analyst and former NATO Supreme Allied Commander, retired Admiral James Stavridis. Thank you so much for being here. If indeed nearly 80% of THAAD and half of our Patriot missile stock is gone since the Iran war began, how would you describe that? What does that mean? Dangerous in one word. And it's not only dangerous in the context of the Middle East, Sarah, it's dangerous in the context of Ukraine and dangerous in the context of Taiwan. Let me explain. What we're talking about here, and you're showing a picture of some of these ground-to-air defense missiles that go up and shoot down incoming ballistic missiles, drones, cruise missiles even. And if... Okay. سمعوا زلهم زربا أمريكا كبيت زخونه وتهدراو قالوا قط إمو خمزلو عبيت جنرالاتن مكونناتن أمريكا بعلهم يمزقلت زلو إزي مقدال دما نورمال كم زي كونه حدقنيا مدرخ يون أمريكا ترى كيف كونه
ቻይና ንታይዋን ክትወዛደ ደልላ ወይ እውን ክትወዛያ ኢሎም ባዕሎም ዝፈጥርዎ መናብራ ኣሎ እዚ እንተዘይብልካ ንቻይና ምስቲ ኩሉ ክሩዝ ሚሳይላታን ከምኡቲ ሃይፐርሶኒክ ሚሳይላታን ካልእን ብቕልጡፍ ተማዕብሎ ዘላ ኣፅዋራትን ብምንታይ ክትከላኸላ ትኽእል ትንኮ ንቻይና ጠጠው ከተብለሉ ትኽእል እዚ ቴክኖሎጂ እዚ ምክንያቱ ኣብ ድርኩ ኺድና እንታይ ኢኻ ሰፊርካ ዘለኻ እዚ ሓደ ካልኣይ ዩክሬን ስለምንታይ ትርመሳላ ኤግዛክትሊ እዚ እቲ ምክንያት ኣሜሪካ ኣብዚ ከባቢ ሃገራት ከለሽ ትገብሮ ዘላ ምንቅስቃስ ስለምንታይ ይሰልጥ የለን እዚ እቲ ምክንያት 80 ሚታዊት ናይቲ ቀንዲ ዝሓየለ ምክልኻል ዝበሃል እዚ ታድ ሚሳይል ዝበሃል 80 ሚታዊት ተወዲኡ ኣሎ ሰደይ 10 ሚታዊት ተሪፎም ዘሎ እቲ ካልኣይ ፓትሪዮት ሚሳይል ዝበሃል ድማ ኣገይ ኣብስረይዎ 50 ሚታዊት ተወዲኡ ኣሎ ናው ስለምንታይ ከምዚ ዓይነት ምውዳእ ኣጋጢሙ እንታይ ማለት እዩ ክትርጉሙ እዞም ውቁጣት ጀነራላት ናይ ኣሜሪካ ደይኮኑ ናፃ ዝኾኑ ኢንዲፐንደንት ሰባት ክነግሩና እዮም ስምዑ ኣብዚ Familiar with your bio, you spent 20 years working for the Defense Department, 10 active, 10 as a contractor, I think that's right. Working a lot of the time on missiles and missile defense. So I would say you're literally an expert on that subject. And our munition stock is like a big factor in how this goes going forward. So where does this war go, do you think? You know, it's hard for me to imagine. We were talking about this beforehand about how I'm always just hopelessly naive and optimistic when it comes to all these things. I mean, who's being like, no, I don't think they'll do it. That would be crazy. As I said that on TV, unfortunately. Same thing as we were. I'm doing it again, by the way, right there. But this was my thinking. And so they're like knowing the. እዚ ነቲ ባሊስቲክ ሚሳይል ዝበሃል ጽቡቅ ገይሩ ዝፈልጦ 10 ዓመት ኣብቲ ዓውዲ እቲ ዝሰርሐ ቶፕ ኖች ኤክስፐርት ናት እዩ ኣሜሪካዊ ድማ ምስ ዛረብ ዘሎ ዝሓዘ ዘለውን ኣሜሪካዊ ኣፅዋርና ይውዳእ ከም ዘሎን እቲ ዘሎ እቲ ኩናት በፂሕዎ ዘሎ ደረጃ ኩናት ሕጂ ኣሜሪካ ትኾኑ ዘላን ብሕጂ ክቕፅል ከሎ ድማ እንታይ ትርጉም ከልዎ እዩ ዝተወዲዩ ዘሎ ኣፅዋር ዝበሃል ዘሎ ኢሉ እቲ ዝመለስ ዘሎ እንታይ ብሎ ኣነ እዚ ኩናት እዚ ብመጀመርዩ ነዚ ኩነታት እዚ ኣብ ኣሜሪካ ክልተ ዓይነት መረዳእታ እዩ ዘሎ ዋላቶም ጀነራላት ዩኒፎርም ተኸዲኖም ዘሎ ጀነራላት ብዛዕባ እዚ ኣፅዋር እዚ ትኽክለኛ ስእሊ የብሎምን ኢሉ እቲ ኣፅዋር እንታይ ይገብርን እንታይ ኣይገብርን ባሊስቲክ ሚሳይል እንታይ ዓይነት ሓደገኛ ሚሳይል እዩ ናይ ኢራን ይኹን ናይ ራሽያ ይኹን ናይ ቻይና ባሊስቲክ ሚሳይል ይመፀካ እንተሎ እንታይ ማለት እዩ እቲ ንሕና ክንከላኸለሉ ሂብናዮም ዘለና ኣፅዋር ግን እውን ክንምንታይ ክከላኸል ዝኽእል ዋላ እኳ እቲ ሓበሬታ ይፈልጥዎ ተኾኑ እቲ ሓበሬታ ናቶም ብምንታይ ዝተበላሸወ ኢሉ በዚ ብሚድያ ዝግበር ፕሮፓጋንዳ ኣፅዋራት ናትና መቆፃፀር ዘይብሉ ዝሕዘ የለ እቲ ምክልኻል ናትና ድማ ፃፀ ዘይሕልፍ ኩሉ ክገብር ከም ዝኽእል ስለ ንዛረብ እዚ ዘረባ እዚ ነቲ ኩንነት ናቶም ደባሊቕዎ ኢሉ ኣብዚ ኩናት እዚ ድማ ኣብቲ መጀመርያ እቲ ትኽክለኛ ፊድባክ ናይቲ ኩናት መፂዎም ኣሎ ኢሉ ኣብ ኩናት ናይ ኢራን ናይ ራሽያ እውን ኢሉ ሕጂ ስምዕዎ ኣፅዋራት ናትና ከምቲ ንብሎ ከምቲ ዝዝረብ ኣብ ቴሌቭዥን ኣብ ፎክስ ሚድያ ዝዝረብ ኣይኮነን ኢሉ እቲ ናይ ምክልኻል ዓቕምና ከምኡ ይኮነን ኢሉ ኣብ ልዕሊኡ ድማ ዝወርደና ዘሎ ሽግር እውን ኣይግለፅን እዩ ዘሎ ኢሉ those things. There are just certain limitations to what we can do in a standoff war, meaning a war where we're mostly launching munitions from outside of Iran's borders, for fear of their own air defense network and flying our own manned aircraft over them, and also. ክልተ ሓበሬታታት መራ ፅቡቅ ትኬትኩም ስምዑ ኣብ ታከ ካርልሰን ዝተገበረ ኢንተርቪው ነዊሕ እዩ ተኣገዳሲት የምፅልኩም ዘለኹ ኣነ እንታይ ይብል ሓደ እቲ ታማሃክ ሚሳይል ናትና ካብ ርሑቕ ተኪስና ዕላማታት ንሃርሞ መንግስቲ ክቕይረልካ ዝኽእል ኣይኮነን ኢሉ ሓደ ፓላሶን ድሕሪ ታርጌት ጌርካ ኣብቲ ፓላሶን ዘለዉ ክቐትሎም ኢሉ ካብታ ፓላሶ ወፃኢ ግን ኣብቲ ጎረቤት ዘለዉ ክሞት ይኮኑን ኢሉ ስለዚ ብታማሃክ ሚሳይል ሃገር ክተውድቕ ኣይትኽእልኒ ኢኻ ኢሉ ሓደ ማዓስከር ክትዕኑ ትኽእል ሓንቲ መርከብ ከተውድቕ ትኽእል ወይ ገለ ሃገር ግን ብኸም ይቅየሩን ኢሉ መጀመርያ ብሚሳይላት ተኪስካ ዝቕየረ መንግስቲ የለን መኻከም ኢራን ኣዝዩ ሰፊሕ ህዝቢ ኣይከኣልኒ ኢሉ ሓደ ተስፋ ክትቆርፅ ኣለካ ኢሉ ኢላ ብኣካል መፂኻ ወሪርካ ኩናት ኣካይድካ ተዘይተቆፃፂርካ ብሚሳይልን ብነፋሪትን ዝወድቕ መንግስቲ ኣብ ኢራን ኮነ ኣብ ካልእ ክህሉ ሓደ በለለይ ካልኣይ እቲ ኤር ዲፈንስ ሲስተም ናትና ቀንዲ ክዛረብ ከሎ ተደስ ዝበለትን ንዓይ ኣብዚያ እቲ ዲፈንስ ሲስተም ናትና ክሳዕ ክንደይ ናይ ኣሜሪካ ማለት እዩ ክሳዕ ክንደይ ጌጋ ስእሊ ሂቡና ከም ዘሎ ኢሉ tremendous degree, but those are not stealth platforms. You can't get real close with them. What you can do is launch long-range standoff weapons from far away. There's only so much you have nuclear weapons, like a Tomahawk missile. Something like 80 Tomahawk missiles at that, which is, again, if you're in the building, that's bad news. And I was describing to you how if you have say a destroyer, which is our primary air and ballistic missile defense platform, and also the platform from which we launch our Tomahawk missiles, we have submarines as well, but... ካልእቲ ቀንዲ ኣገዳሲ ዝብላ ንውሕ ዝበለ ስለ ዝኾነ ሕፅር ኣቢለ ክነግረኩም እንታይ ብል ካልእት መሲልኩም ኤር ዲፈንስ ሲስተም ናትና ስለምንታይ ተወዲዩ ኢልዎ እሱ ቀንዲ ኣገዳሲ ክነሱ ስለምንታይ ተወዲዩ ኢሉ እንታይ ክንገብር ንኽእል ኢሎ መጀመርያ ዘወድኦ ምክንያት ኢሉ
أتي إير ديفنس سيستم نحنا عرفنا زلنا بعالم تزبلت أي مودادرتي يبلون يلو ولا ونتناتنا جن تكنيكالي نفسه كباليستيك مثال زمت بحنت تيت كن رغبين خلينا يلو مغنياتو نحنا كنصرح خلنا دتي إير ديفنس سيستم ناتنا كنفتنا خلنا بخمينا نفتنا يلك أتناتنا ديفنس تداليلو بتزت كزما كنا تطير أبزمتش أبزبلت أبوتا كتكوس كله دماتي تسألعي لنا نجبره مالتي كتكوس كله حارة كلتا سلسة يلو يتكوس اتدما تتكوس على تدالو تباهيلو تداليس إنه يدهر مايلو إيران ما أسكم استكوس فلتا ميلانيلو راشا ما أسكم استكوس فلتا ميلانيلو هذا إيران راشان أفت زخاف أجزيهم استكوسيلو دبنا أبزلو ما يبزلو قلا أبزلو كتري أخب زي تخلق يرويهم استكوسيلو سالساي دما حانت تيت مستزل لك أجزيه بحانت ميسايل تكوس كختر غبيت خلني غاس لذي أبع الإمارات زبز حب باليستيك ميسايلنا إيران رخيمنا كل خلو نحنت باليستيك ميسايل عسرت باتريوت ميسايلنا تكوس يوم زرخبون يروم ترخي بميل that's why دما كل مخازين توديلو معناته إيران وحدة تكوس أنت قوين تودين دهريلك نحدا باليستيك ميسايل أب إسرائيل مكل خال أب العراق زول يتكوس أب جوردان زول يتكوس أب بحر زول ديستروير يتكوس أب إسرائيل زول يتكوس كل عتهم تكوسهم ترخي بميل نزوم كلهم حليف ما كن لعن وتوريدين this is the reality now نزك قناة تخلد أمريكا يلو قلتيفنا no I can't يلو جزير لنا يلو معناته very specialized that's what is it so إلك خمزي أفابريكاتي خاصنا عبي الكمية الكبار اللي تولي يكونن يلو عمتاتي زي اللي كان ولا جنزر تلك زي تودنا جنزر ولا تلك عمتاتي زي اللي كان زي ستوك بايل زي كتكويلو سلزي أمريكا دونالد ترامب قبل زلو برمبتا كينو زرباز حلف أيكونن يزول زلو that's why دما ولا تم بوليتيكيا نا أمريكا إذا كنا تاتزي ناي مودة شجرك فترة نايلو تزبلت الزبلة بزياخة انتي مالتي زت ولا زل خجي قالوا تقرات بخمين ببويلو تزبلت قالوا تقرات تجي ردوا مرة بدأ توصيله مالو يلو أمريكا بوليتيكاون ببوليتيكا نو كنا كتب واقعت دل هجرة يكونتن متشو يكونن بوليتيكا دم يسرقاي وتدرى عمناتنا دم دروت مخانو تشاينا تبوغ يربر هيلو مالو راشا بر هيلو مالو إيران نخول حيل بعالم زلو أمريكا ليميت ناتا درت ناتا بيمخانو أفريقيا توميل سلازي كاب عجن دهار تشاينا زعب أمريكا كحزب قالو انت عينت تدرى أعمل له انت عينت بوليتيكاوي أعمل له من وجه زخوني لهم صبوا مرة توصيله ماله أمريكا بزي درجة تدفير يتفلتنا درجة ما زجدة دفرت قبل الأمريكا كان رئينا يلي يزدم ده very very sad so America is in a deep trouble usable who sits on the Foreign Relations Committee. Senator, thank you so much for being here in the arena. I want to first start with that reporting that Zach just laid out there about the level to which these stockpiles have been depleted. What are the implications in your view? Well, Casey, thanks for a chance to be on again. The implications of a real challenge to what's called our magazine depth or the number of our precision strike missiles and our interceptors is that it weakens the United States. It weakens our hand in being prepared to defend our treaty allies in the Western Pacific, to defend our homeland, and to defend our critical allies and partners in Europe and the Middle East. This is not a Exactly. تترجمنا يزخل لما انتايلو أمريكا استدخمت أمريكا نفسها تكلا خلا يتخلنيا لما شاركتها تكلا خلا يتخلنيا أمودة تدما كله كده فراز خليه مغنياته زدفر مغنياته يجبروا سلزلو زدفر كنا تاسل دفتروا بزوز حد ما تسعبوتات فتير مسألة زلنا يبل مالتي. So basically the situation is very hard. كاب عجنا ده حد ما زجدة ناخونه خيط كم زخل يوم زنقرنا زلو. أمرا زكاب كونه انتايو كجبر what is the next move أمريكاسي أمارات زي بلا option زي بلا كل نجار استودع نجار كوينو كرأي مع الديون زبل no absolutely not America has always options America options زي بلا خد كونه يتخلنيا because they create options جن كم تناي كلام كل كم كلام كني مثلا كانوا عجوز ذاك كم زبال كل عبيدهم كم زلوا كونه يتكلني يوم زلوا West Asia, where the crisis has fallen into a familiar pattern. Threats, pauses, then مودتا إذا زوبازي زفترة زلوا كونتات ردوا إيران كبيت زخونة أنوات قبل أمريكا بمراد أمريكا كابز زنبرة تلوا كتزل كم زلوا يقبروا هم زلون أتن هجرات خليج دما زلوهم تفتير لهم زلوا تأجم يري ولو إذا تأجم زي أمريكا كتكلا خلوا ما يدخلني أمريكا كل رزق زبابنا أمريكا ينفسوا قبروا زنبروا نينا إيران أزوار كلا خلا يكلني نزي آية مزغول زبنات دخلوهم يرون أمريكا نزا كم زي عينة مدرسة تفتيروا كلا خلوا لهم يوم إني أمريكا بيزاتهم يبون بليونات جنزب يخفلوا لهم أسوار جزونيرو كل دما فشلوا مهنياتو هاي تخلقت لهم من ترايدي كونسي قد فت من كل خال أتي حيزو مزن براسوار قداي جيروا إمارات بلو سعودية بلو توم قالوا دماغني قطر بلو البحرين بلو كويت بلو
ولا ون عمان كوزا حشي كأمريكا قرب فنتتي لهم سلسانه جغرافيكا كعمطاناتهم لما كعوص سلزبله كابنابو زبله منقد عزوم كقصلينا نرزلنا سلازي اتي كنتا تفطيرو زلو مستنكر انت بالكايو زغر ما يكون مستنكر طريقه الكات حلفتغل بو منصر دما اتو كنتاتن تحيلن نايت زوبانا تغيره داينامكس نايت زوبانا تغيره يخيدالو نحنا دما بكل نارانا بب كنتاتو ريبورت نقبل لكم لنا because this is تاريخاو فصامه سلازخوني تاريخاو فصامه يقاطمالو اجي كساب جزرانايو ما كلاي مبراغن ابرحوقني كاي بحري قرن افريكا دما تزعبيه ترانزيشن وي تزعبيه لوط زكايدلو زلو بوتاي انتي كايدالو بغا نابين حجي لايك زي جبركم حضره لايك جبر የህወሓት ቡድን ከአሸባሪነት ዝርዝር ተሰርዞ ጊዜያዊ አስተዳደር እንዲቋቋም በመደረጉ ክልሉ ወደ ፌደራል መዋቅር እንዲመለስም መንገድ ተከፍቶለት ነበር። ይህ ሁሉ ተስፋ ግን ዛሬ በህገወጡ የህወሓት ቡድን የእውር ድንበር አካሄድ አደጋ ላይ ወድቋል። በአንድ በኩል በጊዜያዊ አስተዳደሩ ፕሬዝዳንት ሌተናል ጀነራል ታደሰ ወረደ የሚመራውና ለስምምነቱ ተገዢ የሆነው ጎራ ሲኖር፣ በሌላ በኩል ደግሞ በዶክተር ደብረጽዮን ገብረ ሚካኤል የሚመራው ቆሞ ቀሩ ቡድን ይገኛል። ይህ ቡድን ስምምነቱን ለድርጅቱ የበላይነት እንደ ስጋት በመቁጠሩ ህገወጥ ጉባኤ በማካሄድ የጊዜያዊ አስተዳደሩ ስራ ላይ እንቅፋት ሲፈጥር እየከፋፈለ ሲያገልም ቆይቷል። ይህ የስልጣን ሽሚያ ታዲያ በክልሉ ውስጥ የመፈንቅለ መንግስት ስጋትን በማንገስ ህዝቡን በድጋሜ ለውጥረት ሲዳርገው ከርሟል። ይህ ህገወጥ አካሄድና ውሳኔ ዛሬ ላይ ወደ ሌላ መዘዝም ተሸጋግሯል። ጥቂቶቹን እንመልከታቸው። አሁንም በሚያዝያ 2018 ዓ.ም ወይ ደግሞ በፈረንጆቹ 2026 የቆሞ ቀሩ ህወሓት ቡድን ማዕከላዊ ኮሚቴ ያሳለፈው ውሳኔ እጅግ አሳፋሪና አደገኛም ነው። ወደ 2013 ዓ.ም መዋቅር እንመለስ። እንታይ ትሪኡ ኣለኹም ንነዊሕ ዝበለ ዘርየኩም ዘለኹ ድማ ብዕላማ እዩ። ብልጽግና ኣብ ልዕሊ ህወሓት ንለባም ኣምትህሉ እዩ ንህወሓት በይኑ ታርጌት ገይሩ በቃ በምስይጣን ዝሰዓር ይመስልዎ ዘሎ ገጅፍ ዝኾነ ፕሮፓጋንዳ ኣብ መዓልቲ ከምዚ ዓይነት ቪድዮታት ቅልቢ የብሉ መዓት ቪድዮታት እዮም ዘውፅኡ ዘለዉ ብስፓኒሽ ብፍሬንች ብዓረብ ብእንግሊሽ ብኩሉ ንህወሓት ኣብ ሚድያ ብፕሮፓጋንዳ ብምግባር ክስዕሮ ትኽእል ኮይኑ ተሰሚዕዎም ኣሎ። ህወሓት ክብሉ ከለዉ ግን ናይ ህወሓት ጥራይ ታርጌት ኣይኮኑን ዝገብሩ ዘሎ ሶም ጠቕላላ ብህወሓት ኣምሲልካ ንፅምዶ ኣብዚ ከምዚ ዓይነት ቪድዮ ንግብፂ ይፀርፉ ንባንዳታት ገብረላ ዘላ ንኤርትራ ከም ሕሱ መዋዓሊቶምን መሕደሪቶምን ናይ ኤርትራ እዛ ቪድዮ ኣብ መወዳእታ ናብ ኤርትራ ትስጋዕ ኩሉ ዝገብርዎ ንህወሓት ኢሎም ዝገብርዎ ምስ ኤርትራ ከየፀግዕዎ ክውድዎ ይክእሉን እዮም ናብ ፅምዶ ከየፀግዕዎ ክውድዎ ይክእሉን እዮም። ስለዚ መዓልታዊ ቪድዮታት ዝገብርዎ ዘለዉ ናይ ውግእ ጎስጓስ ጥራይ ዘይኮነ ንብዙሓት ሃገራት ኣብ ዝለዓለ ደረጃ ናይ ፅልእን ህልኽን ተኣትዮም ከም ዘለዉ ኢና ንርኢ። እዚ ድማ ምልክት ናይ ጭንቀቶም እምበር ናይ ዓወት ምልክት ከም ዘይኮነ ንፈልጥ ኢና። ንሕና ናብ ሰላምን ናብ ጉዕዞን ንኸይድ ኣለና ብግምጣሉ ዝገብሩና ዘለዉ ድማ ከምዚ እዩ እናበሉ ዓለም ክፈልጠሎም ንህዝቦም ድማ ክእምኑ እዮም ዝፍትኑ ዘለዉ። ንሳቶም ኣያምንዎ ዓለም እውን ኣያምኖን እዩ እዚ ጉዳይ እዚ። ስለዚ እዚ ኩነታት እዚ ንክንደይ ክቕፅል ይኽእል ኢና ንብል ዘለና እንታይ ዓይነት ፅልዋ ክፈጥር እዩ? እቲ ካልእ ናይ ደገ ናይ ምስፍሕፋሕ ሕልምታት ናይ ብልፅግና ኸ ብኸመይ ደረጃ ክፅሎ ይኽእል? ግልፂ ዝኾነ ንልውላውነት ናይ ኤርትራ ዝደፍር ኪኖ በቲ ሚድያ ፕሮፓጋንዳታቶም ሓሊፎም ዋላ ነቶም መራሕቲ ዝበሃሉ እውን ብግልፂ ንልውላውነት ኤርትራ ዝደፍር ክዛረቡ ኢና ንሰምዕ ዘለና። ከስማዓኩም እየ ክልተ ሰለስተ ጭብጢ ከብረልኩም እየ። ህወሓት ተሰሪዙ ዘሎ ፓርቲ ይብልዎ ነይሮም ከይዶም ምስ ሻዕብያ እንተደይ ተሓሒዞሞ ግን እታ ፊልሚ ምልእቲ ስለዘይትኾነሎም they are going to move this thing to Eritrea and ባኣገረ እታ ገይም ምልእቲ ትኾነሎም they always find the situation ናብ ፅምዶን ናብ ኤርትራ ከተፀጉዕ ኣለካ። ንቐፅል ለንከነ ኣዛራቢ ኮይኑ ዘሎ ቪድዮ ብሕጂ ክወፅእ መስለኒ ግን ወይ እውን ኣዛራቢ ዘሎ ቪድዮ ስምዑ እዚ የኤርትራ መንግስት የሚባል አይኖርም። ይሄን መታወቅ አለበት። ሶ ጂኦግራፊው ይቀየራል። ፎር ዛት ማተር መንግስቶች ይቀየራሉ፣ ጂኦግራፊው ይቀየራል። ዝም ብሎ አይነት አይደለም፣ በቀጠናው ማለት ነው። ለምሳሌ ያክል በኢትዮጵያና በኤርትራ መካከል ያለው ዲማርኬሽን የለም እኮ እሱም ራሱ ሌላ ችግር ይፈጥራል። በኋላ ሌላ ችግር ይፈጥራል። ይሄ ይያዛል። የኤርትራ መንግስት አይኖርም። የኤርትራ መንግስት በማይኖርበት ጊዜ ምንድነው ሊመጣ የሚችል? አይኖርም። አዎ አይኖርም። በራሱ ይጠፋል። አይኖርም። ጦርነት አይደለም እንዴ? አሁን እኮ ጦርነት በሚሆንበት ጊዜ ሎክ ደጀንና ፍሮንት የሚባል ነገር የለም። በዚህ ዘመን የሚፈጠር ጦርነት ደጀንና ጀነራል ባጫ ደበለ እዩ ዝበሃል እንጂ ባጫ ዝብል ሳጓ ምሩኽ ናይ ኤርትራ ከሎ ዝወፆ ምዃኑ ካልእ ፖለቲከኛ ናይ ኢትዮጵያ ምስኡ ተማሪኹ ዝነበራ ብናቕፋ ብሳሕል ማለት እዩ ነታ ባጫ ካበይ ከም ዝመፀት እውን ነጊሩ ነይሩ። ስለዚ
ኣብ ሙሉእ ዓለም ኣነ ክሳብ ዝፈልጦ እዩ ዝብለኩም ዘይፈልጦ ክህሉ ይኽእል ኣብ ሙሉእ ዓለም ዝተማረኸ ወታደር ተመሊሱ ጀነራል ዝኸውን ፊልድ ማርሻል ዝኸውን ፖለቲከኛ ዝኸውን ኣብ ኢትዮጵያ ጥራይ ዝርኢ እሞ ከዓ ንሱ መድሓኒ ክኾነካ ኢልካ ምግማት እሞ ከዓ ኣንጻር መን ኣንጻርቶም ዝማረኹኻ this is funny I mean I don't know ኣብ ካልእ ዓለም ከምዚ ዓይነት ኩነታት ተፈጢሩ ዝፈልጥ ድየ ኣይፈልጥን እያ ስለምንታይ ሓደ ወታደር ተተማሪኹ ነይሩ ሲ ብካልኦት ቆይ ዘለካ ቀዳማይ ነገር ምሩኽ ኮይንካ ኣብ ኩናት ክትምለስ እውን ሓደገኛ እዩ ንዓኻ ጫንጎ ካልኣይ ግዜ ተማሪኽካ እቲ ሓንቲ ዕድልካ በልዒካ ስለ ዘለካ ተኻሊት ክትመፀካ ትኽእል ከባድ እያ እንታይ ግን ይብላ ኣሎ እዚ ባሻይ ትሰምዖ ኣሎ እጂ ጅምር ኩናት ኤርትራ ዝበሃል ሃገር እውን ከይህሉ ክእል ይብላ ኣሎ ብዛዕባ ደጀን ክዛረብ ከሎ ድማ ናቕፋ ደጀኑ ስለ ዝነበረ እዩ ናቕፋ ባይ ምስ ቀደ እቲ ናቕፋ እኳ ብኤርትራ እዩ ዘሎ ነተዘረቡ ዲቤት ክገብር ስለ ዘለዎ እዩ ካልኣይ እቲ ኩናት ዝግበር ዘሎ ካብ ውሽጢ ኢትዮጵያ እዩ እንታይ ምስ ኤርትራ ዘተሓዘ ኣሎ ምህላው ናይ ኤርትራን ዘይምህላው ናይ ኤርትራን ከመይ ገይሩ ኮኔክት ዝኾነ ኣብዚ በዚ ሕጂ ዘሎ ኩናት ማለት እዩ ደስ በታ ኣብ ሓንጎልካ ዘሎ ኩናት እዩ ኣብ ሓንጎልካ ዘሎ ኩናት ኣብ ከባቢ ዓሰብ ትዋጋእ ከም ዘለኻ እታ ፊልሚ ድማ እናተጨፍጨፍካ ተርእያካ ራይት ናው ሰራዊት ናይ ኢትዮጵያ ካብ ከባቢ ናቕፋ ወይ ካብ ከባቢ ንዓፋር ናብ ዓሰብ ገፁ ገለ ክገብር ኢሉ ኣብኡ ገይርዎ ዝነበረ ግንባር ስዒቡ ናብ በዓል ኣላማጣ ኣምፂዎ ከም ዘሎን ናብ በዓል ራያ ኣምፂዎ ከም ዘሎን ንከቢድ ኩናት ክመፅኦ ንዝኽእል ንኣዲስ ኣበባ ንኸይመፁ ክኽልክል ኢሉ ኣብኡ ተዳልዩ ከም ዘሎ እዩ ዝንገር and the guy is talking about ናይ ልኡላውነት ናይ ኤርትራ ትፅቡቕ ነገር እንታይ እዩ ነቲ ዝግበር ዘሎ ኩነታት ናይ ኤርትራ ክትህሉ ትኽእል እያ ዝብል ዘሎ ኣምባሳደር ናይ ኢትዮጵያ እዩ ኣምባሳደር ናይ ኢትዮጵያ ብኬንያ ዘሎ እዩ እንታ ኣካል ናይቲ ፖለቲካል ሰርክል ናይ ብልፅግና እዩ ስለዚ እንታይ ዝብል ዘሎ ልኡላውነት ናይ ኤርትራ ወላ እውን ኣብቲ ጉድጓድ ኣትዮም ከለዉ ዝደፍር ዘረባ ይዛረብ ኣለዉ እዚ ድማ ኤርትራ እንድሕር ኣላ ኮይና ኣብቲ ጉዳይ ወይ እውን ህዝቢ ኤርትራ እዚ ኩናት ወይ እዚ ኩነታት እንተዝተርፍ ዝብል ዘሎ እንታይ ይብሎም ኣሎ ልኡላውነት ናይ ሃገርኩም ምልክት ሕቶ ይከኣቱ እዩ ዝብል ዘሎ ልኡላውነት ናይ ኤርትራ ምልክት ሕቶ ዝኣቱ ተኮይኑ ልኡላውነት ናትከራ ናይ ምንታይ ስለ ዝኾነ ይልዕልና ከለዎ ሓርካስ ብዛዕባ ዲማርኬሽን መንዲ ጠጠው ኣቢልዎ ነይሩ ንዓመታት እንታይ ብዛዕባ ዶባት ኤርትራ ንዘበናት ምሉእ እቲ ብብይን ዶባት ዝተገበረ ይወዳኣልና ክትብል ክሳብ ዝስልትዋ ዶ ትዛረባ ይነበረት ኤንወይ እቲ ዘረባ ፅቡቕ ዝኾነ መእንፈት እዩ ብልፅግና መራሒኦምን ጀነራላቶምን ሚኒስተራቶምን ኩላቶም ንልኡላውነት ናይ ኤርትራ ብወግዒ ከም ዝደፍርዎ ትርእዩ ኣለኹም ስለዚ ኤርትራ ክትገብሮ ትኽእል ምንቅስቃሳት ለጅት ትመስል ኣለዎ ተቐባልነት ኣለዎ በህዝቢ ደገፍ ኣለዎ ብዝኾነ ይኹን ፖለቲካዊ ኤንቲቲ እውን ደገፍ ኣለዎ ምክንያቱ ሓደ መራሒ ንልኡላውነትካ እንተደፊሩ እቲ ዝተርፍ ኩናት ጥራይ ምክንያቱ ኩናት መጀመርያ ብፖለቲካ ኩናት ትርጉሙ ብእንግሊሽ ክዝረብ ከሎ እንታይ ማለት እዩ ፖለቲካ ግን ብጎነፅ ማለት እዩ ደሴም ፖለቲካ እዩ ብዲፕሎማሲ ክትገብሮ ትኽእል ብሪቶሪክ ብተህዲድ ክትገብሮ ትኽእል ኣብ መወዳእታ ድማ ናብ ብረት ትቕየር ስለዚ ውግእ ኣካል ፖለቲካ እዩ ነቲ ብዝርርብ ክትገብሮ ዘይከኣልካ ብሓይሊ ክትገብሮ ምፍታን ማለት እዩ ኩናት ድማ መጀመርያ ኣብ ኣእምሮኻን ብኣፍካን እዩ ዝግበር ድሕሪ ናብ ባይታ ዝወርድ ስለዚ እዚኣቶም ናብ ኤርትራ ወራር ስለ ዘይገበሩ እምበር ብኣፎምን ብፕሮፓጋንዳ ናቶምን ንኤርትራ ወሪሮም ወዲኦም እዮም ስለዚ ኤርትራ ክትገብሮ ትኽእል ግብረ መልሲ ኩሉ ቅቡል እዩ ንማንም ሓይሊ ንኤርትራ ክምጉታ ዝኽእል የለን ምክንያቱ እቶም ንኤርትራ ጠጠው በሉ ክብልዎ ዝግቦም ነዚ ጠጠው ከብልዎ ዝግቦም ነይሩ ነዚኣቶም ልኡላውነት ዝደፍር ኩነታት ኣይትግበሩ ክብሎም ነይሮም ኣይበልዎም ምናልባት ብድሕሪ መጋረጃ የጣቅዕሎም ህሉ ስለዚ እዛ ሕጂ መፅያ ዘላ ኩነታት ናበይ ክትወስዶም እያ ንዖም ትምልከት እያ ናው there is this debate እሳቶም ነዚ ገይሮም ንልኡላውነት ናይ ኤርትራ መዓልቲ መፀ ክደፍርዎ እዮም ዝውዕሉ ዘለዉ እዚ ከዓ ከም ምዕባልን ፋሽንን እዮም ገይሮም ወሲዶሞ ዘለዉ but there is another one ሓደ ካብቲ ንዓታቶም ረስኒ ፈጢሩሎም ዘሎ እቲ ኣብ ባይታ ዝግበር ዘሎ ኩናት ጥራይ ደይኮነ ኪኑ ፖለቲካል ቼንጅ ዓብዪ ብርቱዕ ዝኾነ ፖለቲካዊ ነውፂ ይግበር ኣሎ ብፍላይ ናይ ኣሜሪካ መርገፂ ኣብ ቀርኒ ኣፍሪካ ንፁር የለን ኣብዚያ ስምዑ ዝብልዎ ዘለውን ፕሮፓጋንዳ ዝገብርዎ ዘለውን ክረየኩም እየ Eritrea thought the game was already won. For weeks, their diplomats worked the phones, packed the meeting rooms in Cairo, and built what looked like an airtight wall around Addis Ababa, a coalition of coastlines designed to lock landlocked Ethiopia out of the Red Sea forever. Then, in a single afternoon inside a hotel ballroom in Addis Ababa, the United States quietly flipped the entire chessboard. What happened next is going to reshape the Horn of Africa for the next decade. And if you want to understand where this region is heading, the alliances, the tensions, the shifting balance of power, you need to hear this story from beginning to end. ሕጂ እንታይ እዮም ዝብሉ ዘለዉ ኣሜሪካ
ኩነታት ናይ ኣሜሪካ ኣበይ ኣዛረባ ርሲ ኮይኑ ዘሎ ኣሜሪካ ምስ መን እያ ዘላ ናበይ ትኸይድ ዘላ ንኢትዮጵያ ድያ ፀገጥ ክትከውን ደልደላ ምስ ኤርትራ ድያ ዝምድና ክትገብር ትደልደላ ብልፅግና ድማ ምስ ኣሜሪካ ኣብ ኣዲስ ኣበባ እቲ ወታደራዊ ዝናቶም ሶም ስለተራኸበ ዳርጋ ጌም ቼንጅድ እዚ ኩነታት እዚ ኣሜሪካ ምስ ኢትዮጵያ ኮይና ንዓሰብን ንቀይሕ ባሕርን ንኢትዮጵያ ትድግፋ ከም ዘላ እዮም ዝብሉ ዘለዉ ኦኬ I'm going to give you this propaganda ናይ ባሕሪ ሓደ ክፋል ካብቲ ዝገብርዎ ዘለዉ ኣብዚ ስምዕዎ አሰብን ወደባችንን ችግኝ እንተክላለን 2019 አሰብን ኣብ 2019 ብናቶም ማለት እዩ ተኽልን ዲና ኣግራብ ንተክል ኣለና እንዲዮም ዝብሉ ዘሎ ዓድና ቃፀልካ በርበጂ ገረብ ተክል ኣለኹ ኢልካ ጆክ እንድዩ ስለዚ እዛ ተኽሊ ኣብ ብዚ ንተኽሎ ዘለና ድሕሪ ዓመት ድማ ኣብ ዓሰብ ባሕርና ምሰማለስና ይብሉ ኣለዉ እዚ እንታይ ንኸርእየኩም ኢለ እቲ ፕሮፓጋንዳ ናይ ኣቢ ኣብ ህዝቢ ወሪዱ እንታይ ዓይነት ፅልዋ ክገብር ይፅዕረሉ ከም ዘሎ እዩ ነዚ ንምፍጣር እዩ ዝገብር ዘሎ ፍኮርስ እዚኣቶም ካድረታት ናቶም እዮም ግን እቲ ዕላማ ከምዚ ዓይነት ኣብ ነፍሲ ወከፍ ሕብረተሰብ ብዛዕባ ባሕሪ ምንብሃቕ ብዛዕባ ዓሰብ ኣብ ላዕሊ ዳዮም ብዛዕባ ባሕሪ ዝብሉ እምበር ብዛዕባ ሉል ኣብ ደገ ባሕሪ ዝብሉ እምበር ኣብ ታሕቲ ክወርድ ከሎ ዓሰብ ጥራይ ዝብል ትዘረባ ኤርትራ እዩ ዝብል ትዘረባ ስለዚ እዚ ኣቃሊልካ ክረአ ዝኽእል ኣይኮን ኤርትራ ትገብሮ ዘላ ክትገብሮ ትኽእል ግብረ መልሲ ድማ በዛ ዓይኒ ኢኹም ክትርእይዎ ዘለኩም ላይ እቲ ብልፅግና ክንዲ ምንታይ ረሳሕ ፖለቲካ ረሳሕ ኣካይዳ ኣዕናዊ መንገዲ ከም ዝተኸተለን እዚ ሕጂ ንሪኦ ዘለና ባይታ ድማ ግብረ መልሲ ናይቲ ንነዊሕ እዋን ክኸዶ ዝፀንሐ እዩ ናው እዛ ናይ ኣሜሪካ ናይ ኢትዮጵያ እንትበሃል ዘላ ብዙሕ ኣዛረቢታ ሩስያ ኮይና ዘላ and this is going to be very fundamental important ምክንያቱ ኣብ ቀይሕ ባሕሪ ዝካየድ ዘሎ ኩነታት ብክልተ መንገዲ ከነሰብለሉ ክንፍትን ኢና ሕጂ ቢቢሲ ሓንቲ ፅብቕቲ ስቶሪ ገይሮም ነይሮም ኣብዚ ጉዳይ እዚ ምክንያቱ ብዙሕ ኣርቲክልስ ብዛዕባ ኣሜሪካ ምስ መን ኢኻ ትብሎ ትገብሮ ዘሎ ኣሜሪካ ምስ ኤርትራ ዝገብሮ ዘሎ ዲፕሎማሲ ንክፈርስ ዝግበር ዘሎ ፃዕሪ ኢና ንርኢ ዘለና ዝገልፅማ ምምሕዳር ዶናልድ ትራምፕ ማሳድ ብሉስ ኣሜሪካ ምስ ኤርትራ ዝኾነ ዓይነት ምስጢራዊ ስምምዕ ከም ዘይገበረት ብምግላፅ እቲ ምስ ሃገራት ቀርኒ ኣፍሪቃ ዝካየድ ዘሎ ዘተ ንሰላም እቲ ዞባ ጥራይ ዝዓለመ ምዃኑ ኣፍሊጡ ኣሎ እቲ መኻሪ ኣብ ማሕበራዊ መራኸቢ ኤክስ ዘርግሖ ፅሑፍ ኣንጻር ካልእ ናይቲ ዞባ መሻርክቲ ዝዓለመ ምስ ኤርትራ ዝተገብረ ወይ ዝሕሰብ ዘሎ ምስጢራዊ ስምምዕ ኣሎ ተባሂሉ ዝውረ ወረታት ፈፂሙ ሓሶት ምዃኑ ብንጹር ገሊጹ ንምዃኑ ኣሜሪካ ነዚ መግለፂ ኣሎና ነቲ ብኢትዮጵያ ክዝርጋሕ ዝፀንሐ ናይ ፍርሕን ናይ ስጋትን ምልክት ዘለዎ ግን ከዓ ኦፊሻሊ ዘይተጠርሰ ብናይ ሚድያ ማዕከናትን ብናይ ሶሻል ሚድያ ክዝረብሉ ዝፀንሐ እዚ ናይ ኣሜሪካን ናይ ኤርትራን ርክባት ምናልባት ኣብ ኢትዮጵያ ዝዓለመ ወይ ከዓ ኣንፃር ኢትዮጵያ ናይ ምዃኑ ዕድል ኣለዎ ካብ ዝብል ፍርሓት እዩ ዝመስል እንተኾነ ግን እቲ ርክብ ምስ ኣሜሪካ ብፍላይ ከዓ ምስ ናይ ኣፍሪካን ናይ ከላይ ምብራቅ ኣማኻሪ ምስ ኤርትራ ጉዳይ ሚኒስትር ኣብ ኒውዮርክ ከም ዝተረኸቡ ቀፂሉ ናብ ካይሮ ኣብ ሓደ ጊዜ ላዕሊ ከም ዝተረኸቡ ይፍለጥ ኣብቲ ናይ ካይሮ ዝሓለፈ ቅንያት ዝተረኸቡ ናይ ግብፂ ወፃኢ ሚኒስትርን ናይ ሶማሌን ነይሮም እዮም እዚ ከዓ ንኢትዮጵያ ዓብ ስጋት ፈጢሩ ነይሩ ስለዚ ነዚ ስጋት መልሲ ንምሃብ እዩ ብናተይ ገምጋም እቲ ርክባት ክግበር ዝፀንሐ ምዚ ኣብ ኢራን ዝኸይድ ዘሎ ኩነታትን ጎንፅን ብፍላይ ከዓ ምስቲ ናይ ሆርሙስ መፀቦን ናይ ባበል መንደብ መፀቦን ዝተኣሳሰር እዩ ስለዚ ኤርትራ ግብፂ ሶማልያ በቲ ምዕራባዊ ሸነኽ ናይ ቀይሕ ባሕሪ ይኹን ናይ ባበል መንደብ ስለዘለዋ ተራ ናትን ኣብዚ ጉዳይ እዚ ዓብዪ እዩ ስለዚ ኣገዳስነት ወይ ተገዳስነት ናይ ኣሜሪካ ካብዚ ዝነቅል ዝብል ግምገማ እዩ ፀኒሑንን ዘለኒ ክሳብ ሕጂ ማሳድ ብሉስ ዝኾነ ይኹን መሰረት ዘይብሉ ክስታት ይኹን ስም ናይ ምፅላም ተግባራት ነቲ ዝኸይድ ዘሎ ዲፕሎማስያዊ ፃዕርታት ዝሃስን ሓላፍነት ዝጎደሎን ተግባር ካብዚ ስቶሪ እዚ ከይወፃና ከለና ሓደ ዘረባ ዝሰምዖ ዘለኹ ኣነ ምናልባት ንኩንነቱ ንግዜ ክንገጥፈይና ግን ሓደ ካብቲ ዝዝረብ ዘሎ ዘረባ according to informed sources ይብላ ኣሎ ገለ ነቲ ኩነታት ብረቂቕ ዝፈልጡ ሓበሬታታት ዘለዎም ሰባት ዶክተር መሐመድ ኸይር ዑመር እዩ ዝብል ዘሎ according to informed sources in the country ኣብ ውሽጢ ኤርትራ ማለት እዩ Eritrea's regime is expecting delegation from the US and EU to visit the country next week መንግስቲ ኤርትራ ፍሉይ ልኡኽ ካብ ኣሜሪካን ካብ ኤሮጳን ዝመፁ ከእንግድ ይፅበቅ ከም ዘሎ እዮም ዝነግሩ ዘለዉ in what appears to be engaging with the regime in light of the development regarding the war on Iran and its implication ስለዚ መንግስቲ ኣሜሪካን ወከልቲ ናይ መንግስቲ ኣሜሪካን ናይ ኤሮጳ ሕብረትን
نبسمرة مزيو مس منكس إيرترا كراخبو خمس غولي زنقر زلو informed sources بلوم زلو دما زفلتو حبريتات كاب زهبوني زبل زلو وزيجي تنقغ لكم وصل وقن مس نريو زلنا مزا حجي زقص الفيديو زبكم كان متاي كتحاس كم زغلزي قسيلنا تزبال زربا كان متاي تبقسم يبل ولو نكونتو نغزي خنقط فينا قن قمت كتبات خل زرباي نغصب but the US rapprochement with Eritrea was not meant to be at the expense of Ethiopia. Masad Plus, Trump's advisor for Africa, indicated. الزركب زي مسير تراز جبر زلو فليزم تناجن بواجنا إثيوبيا وين إثيوبيا حدا جاب متاو كجبر كم زي كونيهم زنقول زلو سلازي أنت يوم زبلو زلو زقول دايزي نحكي نتو نكون نتو نجزية خنقت فخين نجزية زقدف كون كم زغلن وحفش عجن أنا ناير تراو كنتات مس أمريكا زجبر زلو ناب زبالة مدرخ يخي كم زلو يزنقر زلو إذا مستع كريكم أنا حكو فيديو أستا أما ساسير كاتريا خلها زي نيبلت سجنا شركو خمس درب جيراتو زلا كوننات مالتيو أزداب زحلة فزرعنا يو مسات بلوس دم ابتدأ كامي أب سوشيال ميديا ملصق بولز في التنزلو سلمن تايو نير ترا كسب كنزي كتقدسهم كيلا سلمن تايو مسير ترا زمدنا خو جبروز دليل زلو دريلكمنا well the reason is this is part of the reason. Say they attacked a Saudi oil tanker off the coast of Yambu on the Red Sea. Now, the group also claimed an attack on Nasreen Airport in southwestern Saudi Arabia on Tuesday. And they said this was in response to Saudi drones flying over Yemen. Saudi Arabia hasn't yet confirmed that claim. But the Houthis are also escalating their actions in the Red Sea. On the 20th of July, they announced a naval blockade on Saudi shipping, calling it an eye-for-an-eye response to a continued Saudi siege and an attack on Sana'a Airport. Now, the Houthis control much of the Red Sea coastline. You can see it just shaded over here. That's overlooking the Bab al-Mandab. Now, this is a strait that also connects the Gulf of Aden with the Red Sea, and that's on the shores of Yemen, Djibouti, and also Eritrea. And at its narrowest point, حجي حوت زبحال توسخي تحنت مركبنا مناي سعودية هاري مخمزلو حلافنا توسيد له كابو قتيلون تي حوت زبحال كلت well sourced information زلون وين رغ زبل حبريتها زلون زلو فيديو تاتكبكم كانت تحازن تسألي معناته بلسجنا كم زدليو كعجرجر خليجن تكون النات غير يكلني. Iran and Oman have moved closer to finalizing a proposed framework for commercial shipping through the Strait of Hormuz. The progress in talks comes as Yemen's Iran-backed Houthi rebels claimed to have attacked two more Saudi oil tankers, thereby pressing ahead with a maritime blockade of the kingdom in the Red Sea region. In fact, since the blockade began last month, the Houthis claim to have targeted at least 9 Saudi oil tankers. On Wednesday, the እዚያ ከም ትሪእዎ ዘለኹም እቲ ኩነታት ናይ ዑማንን ናይ ኢራንን ዝርርብ ይካየድ ኣሎ ወሽመጥ ሕርሙዝ ድማ ዝኾነ ዲል ክግበር ክእል ኣብ ዝበሃለሉ ዘሎ ስዑድያ መራኽብ ናታ ኣብ ዝተፈላለየ ቦታ ብሑቲ ይህረም ከም ዘሎ እዮም ዝነግሩ ዘለዉ 9 በፂሐን ኣለዋትን ታንከራትን ካርጎ ሺፕስን መራኽብን ብሑቲ ተሃሪመን ዘለዋ ኣብ ገለገሊኡ ህንዲ ናቶም መርከብ እውን ተሃሪማ ከም ዘላ እዮም ዝነግሩ እቲ ኩናት out of control ናኾነ ይኸይድ ስለ ዘሎ ኣብ ቀይሕ ባሕሪ ዝህረሙ ብዙሓት ከም ዘለዉ እዮም ዝነግሩ ዘለዉ ሓንቲ ካብቲ ተሃሪማ ዝብልዋ ዘለዉ መርከብ ናይ ህንዳውያን ዝርከብዋ ድያ ምስ ህንዲ ርክብ ዘለዋ መርከቡን ተሃሪማ ይብሉ ኣለዉ Indian seafarers are paying the price for the Red Sea war. An Indian flagship has been sunk after coming under attack in the Red Sea. On board were 13 Indians. They were lucky. They were all rescued. That should not distract from the more pressing and alarming question. Why are Indian seafarers becoming the human cost of someone else's war? Look at what has happened. The name of the vessel is MSA Faiz Nureolia. Look at what has happened. The name of the vessel is MSA Faiz Nureolia. It was sailing through one of the world's busiest and most dangerous shipping lanes. It was attacked about 30 nautical miles south of Yemen's Houthi-held port of 14 crew members. 13 were Indians, 1 was Yemeni. Fortunately, all 14 were rescued by Yemen's National Resistance. ሕጂ እንታይና ንርኢ ዘለና ኣብዚ እዚ ቦታ እዚ ክሳዕ ክንዲ ሴንሲቲቭ ኮይኑ ከም ዘሎ ሑቲ ዝገብሮ ዘሎ ምንቅስቃስ ኣብ ውሽጢ የመን ዘሎ ዳይናሚክስ መራኸብ በቲ ቦታ ዝሓልፋ ዘላ ወላ እውን ህንዳውያን ባሕረኛታት ዘጋጥሞም ዘሎ ሓደጋ እዩ ዘርእየካ ዘሎ እዚ ማለት ምስ ተቐድም ዝበልኩም ኣሜሪካ ናብ ኤርትራ ክትኣቱ ትኽእል እያ ምስ ኤርትራ ዝምድና ክትፈጥር ትደልላ ዝበሃል ዘሎ ብዙሕ መፅናዕትን ብዙሕ ዘረባን ዘድልዮ ኣይመስለንን ስለምንታይ
እዚ ኩነታት እዚ ብፍጹም ኣሜሪካ ክትቋፀሮን ክትዕርዮን ኣብ ዘይትኽእል ደረጃ በፂሑ ኣሎ እዚ ከም ርዱእ ጌርካ ክትወስዶ ትኽእል ፅበት ናይቲ ባሕሪ ድማ ኣብዚያ ኣንተ በሂበኩም ነይረ ኢንፋክት ካልእ ዘረባ እውን ይዝረባ ኣሎ ሜይቢ ኤርትራ ኣብዚ ጉዳይ እዚ ብሰንኪ እዚኦም ምስ ኤርትራውን ርክብ ክገብሩ ዝኽእሉ ዘብለን ዘሎ But with renewed threats, Barrow's point, this strait is only 20 laden with the Red Sea, and that's on the shores of Yemen, Djibouti, and also Eritrea. And at its narrowest point, this strait is only 29 kilometers wide. But with renewed threats, they may need to. ሕጂ ኣብቲ ዝፀበበ እቲ ባቤል መንደብ 29 ኪሎ ሜትር ከም ዝኾነ እዮም ዝነግሩ ዘለዉ እዚ ማለት ድማ ንኽትቋፀሮ ከቢድ ንኽትቋፀሮ ንሕቱ ንኽቋፀሮ ኣዝዩ ቀሊልን ኣብ ልዕሊኡ ዝገብሮ ትእዛዛት ይኹን መምርሒታት ድማ ብቐሊሉ ከተግብሮም ከም ዝኽእል ዝንገር ዘሎ ሓደ ካብቲ ኣብ ሚድያታት ተደጋጋሚ ዝመፅእ ዘሎ እቶም ክኢላታት ኢንዲፐንደንት ሚድያታት ድማ ዝብልዎ ዘለዉ ከጋጥም ዝኽእል ኣብዚያ ስምዕዎ consequences on Iran being able to charge a fee at the Strait of Hormuz. No, sorry, I rephrase that. We've talked about second and third order consequences on the war itself and all the things it's going to lead to. Japan, the situation in Japan got a lot worse thanks to the war. The Strait of Hormuz is going to have consequences, and we're seeing that. According to Bloomberg, 8 of the world's largest shipping industry associations have urged the United Nations and the international maritime organizations to oppose any mandatory tolls or transit charges in the Strait of Hormuz, warning that such a move could set a precedent for fees at other major maritime choke points. In the joint letter, you mean like the Panama Canal? You mean like the Suez Canal? Oh, that's right. They do charge fees. እንታይ እዮም ዝዛረቡ ዘለዉ ኣብዚ ዝዘረባ እዚ ምስ ግዜ ኣብ ሜይንስትሪም ክዝረብ ከም ዝኽእል እዮም ዝነግሩ ዘለዉ ዓበይቲ መራኽብ ናይ መጓዓዝያ ናይ መራኽብ ዝውንኑ ካምፓኒታት ሓደ ደብዳቤ 8 ዓበይቲ ካምፓኒታት ሓደ ደብዳቤ ናብ ዩኤን ሰዲዶም ኣለዉ እሱ ድማ ዝኾነ ይኹን ክፍሊት ንሓይሊ ኣብዚ መፃቢ ቦታት ከጋጥም ንዝኽእል ጠጠው ንምባል ዝብል እዩ እቲ መፃቢ ቦታት ዝበሃል ዘሎ ወሽመጥ ሕርሙዝ ክኸውን ይኽእል ባቤል መንደብ ክኸውን ይኽእል ማለት እዩ እንታይ ይእርም ኣሎ ላሪ ጀንሰን ድማ ያብቲ ናይ ሲአይኤ ሰራሕተኛ ዝነበረ እንታይ ይብሎ ኣሎ ማለት ካብ ኣብ ስዊስ ካናል ኣይክፈልን እዩ ወይ እውን ኣብ ፓናማ ካናል ኣይክፈልን እዩ ዘሎ ወይ እውን ኣብ ካልእ ኣይክፈልን እዩ ዘሎ ማለት ካ ድዩ ኣብ ወሽመጥ ሕርሙዝን ኣብ ባቤል መንደብን ንኸይግበር ድዩ ትዘረባ ይብሎ ኣሎ ሕጂ እንታይ እዩ ትዘረባ እንድሕር ኢልኩም ኢራን ነቲ ወሽመጥ ሕርሙዝ እናሓየለት ትመፅእ ስለ ዘላ ኣብ ቁፅፅራ ምስ ዑማን ጥራይ ጌራ ክትውድኦ ስለትደሊ ዘላ ኣብቲ ቦታ እቲ ክፍሊት ክትገብር ከም ትኽእል ከዓ ንነዊሕ እዋን ተዛሪባ ኣባይቶ ናቶም እውን ነቲ ኩነታት እቲ ኣፅዲቖሞ እዮም ብኸመይ ክኽፈል ከም ዝኽእል ፕሮሰስ ናቱ እውን ነጊሮም እዮም ጥራይ እቲ ነቲ ብፖለቲካ ዲስካሽንስ ገይሮሞ ዘሎ ኣብ ባይታ ንምትርጓሙ ወታደራዊ ዓቕምናትካ ሙሉእ ብምሉእ ነቲ ቦታ ክቋፀሮ ክኽእል ኣለዎ ፀላኢኻ ድማ ኣሜሪካ እንድሕር ኮይኑ ካብቲ ቦታ ክእለ ክኽእል ኣለዎ ስለዚ ነዚአን ነገር እንተተግቢሮም ነቲ ወሽመጥ ሕርሙዝ ቁፅፅር ክገብሩሉን ብኡ ዝሓልፋ ናይ መሕለፊ ክኸፍላ ከም ዝኽእላ እዮም ዝነግሩ ዘለዉ ኢሚድየትሊ ድሕሪያ ድማ ሑቲ ተመሳሳሊ ክገብር ከም ዝኽእልን ምክንያቱ ሑቲ መዓት ክሳራታት ስለ ዘለዎ መዓት ዕንወት ወሪድዎ ስለ ዘለባገሩ ነቲ ዕንወት ናቱ ድማ ዝኸፍሎ ስለዘየለ በዚ መንገዲ እዚ ዝረኽቦ ገንዘብ ገይረ ከማልሶ ክብል ክፍትን እዩ እዚ ማለት ድማ ነቲ መስመር ናይ ቁጠባ ባሕሪ ካብ ወሽመጥ ሕርሙዝ ንላዕሊ ዝዓበየ መስመር ናይ ቁጠባ ስለ ዝኾነ ንቁጠባ ናይ ዓለም ኣብ ዝርገት ክእትወሉ እዮም ዝብሉ ዘለዉ እቶም ናይ መጓዓዝያ ካምፓኒታት ምክንያቱ እሳቶም ነቲ ሑቲ ዝብሎ ዝቕብል እንድሕር ተገዲዶም ክኸፍልዎ ኮይኖም ህዝቢ ክኸፍሎ እሳቶም ኣብ ልዕሊ እቲ ንኣብነት ሓንቲ ታንከር ከተጓዓዛ 10 ሚልዮን ድሕሪ ኮይኑ እቲ ዋጋ ዘሎ ንመጓዓዝያ 2% ወስኹ እንድሕር ኢልዎም ነቲ 2% ኣብ ልዕሊ ህዝቢ እዮም ክሕልፉ ኣብቲ ኮንሱመር እዮም ክሕልፍዎ እሳቶም በይኖም ባዕሎም ዝኸፍልዎ የለን ነቲ ቁጠባ ናይ ዓለም ግን ፅልዋ ክህልዎ እዩ ዝበሃል ዘሎ እዚ ዘረባ እዚ ድማ መመሊሱ ሞመንተም እናረኸበ ይኸይድ ኣሎ እዚ ማለት ድማ ሑቲ ኣሜሪካ ክቋፀሮ ይክእልን እዩ ስዑድያ ድማ ዝኾነ ክትገብሮ ትኽእል የለን ኩሉ እዚ እናደመርካዮ ምስከትካ እንታይ ክመፅእ እዩ ሓደ ዘረባ እዩ ዝመፅእ ኣሜሪካ እንታይ እያ ክትገብር ዘለዋ ኣገይ ኣሜሪካ ምስተን ተሪፈን ዘለዋ ጌና ምስ ኢራን ዘይተሰለፈ ወይ ገለ ካልኦ ዘለዋ ሃገራት ፅቡቕ ዝኾነ ዝምድና ክትገብር ክትክእል ኣለዋ እንተዘየለ እቲ ጉዳይ ካብ ቁፅፅሮም ወፃኢ ክኸይድ ይኽእል እዩ ስለዚ ሑቲ ዝኸዶ ዘሎ ኩነታት ናይ ብሓቂ ኣገራሚ እናኾነን ኣሰንባዲ እናኾነን ይኸይድ ስለ ዘሎ ነዚ ጉዳይ እዚ ብኸመይ ጠጠው ከተብሎ ትኽእል ንዝብል እስከ ንእሽተይ ካብቶም ናይ ሑቲ ዝብልዎ ዘሎ ስሙ the southern Red Sea, and they've also attacked ships attempting to enter Bab al-Mandab from the Gulf of Aden and
that this is a blockade for blockade equation. And a lot of people are asking, what does this mean exactly? It basically means that, as long as the Saudi Arabia and its coalition forces are imposing what the Ansar Allah Houthis believe is a blockade on Yemen, mainly the port of Hodeidah, which is the only port under the control of the Yemeni group, and a port that is responsible for 80 to 90% of goods that are imported into the country. They believe Saudi Arabia is imposing a blockade on Yemen, and likewise they want to use the same tactics to impose a blockade against all Saudi shipping to prevent Saudi Arabia from exporting oil and also preventing Saudi Arabia from importing, which is why they are also attacking ships that are attempting to import goods. እዚ እንታይም ዝብሉ ዘለው ስዑድያ ነትገብረልና ዝነበረት ኣብ ልዕሌና ሓደ ኒ ፀላኢ በታ በትርናቱ ኢና ክንመልሰሉ ንፍትን ዘለና እዮም ዝብሉ ዘለው ስለዚ ነቲ ዝግበር ዝነበረ ዕፅዋ ኣብ ልዕሌና ንዕፅዋ ብዕፅዋ ኢና ክንመልሶ እዮም ዝብሉ ዘለው ስዑድያ ኣብ ልዕሊ እቲ ወደባት ናይ የመን ትገብሮ ዝነበረት ብፍላይ ኣብቲ ሑዴዳ ዝበሃል ትሑቲ ዝበዝሐ ንብረትናቱ ዝእትወሉ ዝተፈላለየ ኢንዳይሬክት ብሎኬድ ኣብ ልዕሊኦም ጌራቶ ዝነበረት ተመሳሳሊ ድማ ንቁጠባ ናይ ስዑድያ ንሕና ዕፅዋ ክንገብረሉ ክንክእል ኣለና እዮም ዝብሉ ዘለው እዚ ማለት ድማ ንኣሜሪካ ብዝሓለፈ ቪድዮ እውን ሂበኩም ነይረ ኢራን ስትራቴጂካዊ ዝርግሕናታ ኣብ ግብፂ ንዘሎ ስዊስ ካናል ብታሕተዋይ ክፋል ባብኤል መንደብ ጌርካ ፓራላይዝ ዝገብሮ ኣብ ላዕሊ ድማ ሑዝብላ ዝበሃል ንእስራኤልን ከምኡ ድማ እንድሕሪ ክኢሉ ክሳብ ማእከላይ ባሕሪ ክሰግር ዝኽእል ነቲ ሊባኖስ ስጋት ክፈጥር ዝኽእል ይሱ በዚ ሕትሎም ኣብ ወሽመጥ ሕርሙዝ ድማ ባዕሎም ኣለው በዚ ንሽተይ ዝመስል ግን ስትራቴጂካዊ ዝኾነ ካልኩሌሽን ናይ ኢራን ነቲ ናይ ኣሜሪካ ብቢልዮናት ብትሪልዮናት ዝትመን ስትራቴጂካዊ ወይ እውን ወታደራዊ ፕሬዘንስ ናቶም ዝነበረ ወላ ሓንቲ ካብ ጥቕሚ ወፃኢ ገይሮሞ ኣሜሪካ ድማ ኪኖቲ ብኣፋ ትፅሑ ትዛረቦ ዘላን ትህድዶ ዘላን ኣብ ባይታ ንኢራን ከተንበርክኻ ይከኣለት ንሑቲ ድማ ክሰብሮ ይከኣለትን ኣብዚ እዋን እዚ ድማ እቲ ዘሎ ፀብለልትነት ወይ ከዓ ሞመንትም ምዚኦም ናይ ኢራንን መሻርክታን እዩ ዘሎ እዚ ድማ ንቀርኒ ኣፍሪካ ዓብ ፅልዋይ ክገብረሉ ፈትዩ ፀሊኡ ዞባ ቀርኒ ኣፍሪካ ብፍላይ ድማ ሃገር ኤርትራ ዓብ ፅልዋይ ከጋጥማ ናው ኣሜሪካ እንታይ የጋጥማለ ኢሎም ብዙሕ በይዛት ናታ ተኸስሮም ስለ ዘላ ካብቲ ቦታት ተሰቢጎም ይወፁ ኣለዉ ናይ ኣሜሪካ ሓይልታት ይወፁ ኣለዉ ይበሃል ኣሎ እዚ እዋን እዚ ዘረባ እዚ ድማ ምስ ምንታይ ኣተሓሒዝካ ክትሪዮ ትኽእል ኢኻ ኣብ መወዳእታ እዚ ዓይነት ምብንቋር ናይ ኣሜሪካ እንታይ ዓይነት ፀገም ክፈጥር ይኽእል ንዝብል ወል this is also part of the whole situation ኣሜሪካ ነዚ ኩነታት እዚ ብዓቕማ ከተውሕሶ እንተደይክኢላ ጠጠው ከተብሎ እንተደይክኢላ ፅባሕ ንጎ ከጋጥም ዝኽእል ፀገም ኣብዚኣ ሓንቲ ቪድዮ ነይራ ብጣዕሚ ኣገዳሲት ሸር ክገብራ ደልየ ዘለኹ ኢራን ሓደ ካብቲ ንኣሜሪካ ካብ ሱራ መንቁስካ ንምውፃእ ኢሉ ዝሰርሖ ዘሎን ዘምፅኦ ዘሎ ውፅኢትን ክንርኢ ክንፍትን ኢና operation of U.S. occupiers from the Middle East. U.S. has withdrawn and evacuated its personnel and military assets from Kuwait and Bahrain. U.S. CENTCOM has also put out a statement assessing whether or not they are going to permanently reduce their assets. Armed Forces Chief of the General Staff, Al-Sharigan, to discuss this exit from Kuwait. The U.S.'s coveted Navy 5th Fleet Command and Control Headquarters was almost entirely evacuated before the war even began, and they were located prior to subsequent radar and communication personnel and assets from the Air Base and the UAE have both been hit very hard by Iran. Hangars, tankers, fighter jets, and communication centers were all. እንታዮም ዝብሉ ዘለው ኣሜሪካ ዘለዋ ወታደራዊ ቤዛት ኣብዚ ዞባ ቀርኒ ኣፍሪካ ኣብዚ ናይ ማእከላይ ምብራቅ ዝነበሩ ሓደ ብሓደ ኢቫኩዌት ንክትገብሮም ትግደት ከም ዘላ ካብዚ ቦታ እዚ ኣሜሪካ ተበንቂራ ንክትወፅእ ትግደት ከም ዘላ እዩ ዝንገር ዘሎ ስለዚ ካብ ኢራቅ ንክትወፅእ ተገዲዳ ኣብ ዝሓለፈ ኢልና ካብ ኩዌት ክትወፅእ ምዃና ወይ እውን ከተጉድሎ ምዃና እቲ ቤዝናታ ኣረጋጊፃላ ካብ ባሕሬን እቲ ዝዓበየ ናይ ሓይሊ ባሕር ናታ ሄድኮርተር ዝነበረ ካብኡ ክትወፅእ ምዃና ኣብ ኢማራት ዘሎ እቲ ኣብ ኣልዳፍረ ዝበሃል ዘሎ ቤዝናታ ብዙሕ ግዜ ከም ተሃረመ ኣብ ቀጠር ዘሎ ብብርቱዕ ከም ዝተሃረመ ኩሎም ዞም ባይሳት ዋላቲ ናይ ስዑድያ ዘሎ ቤዝናቶም ብብዙሕ ግዜ ከም ተሃረመን ስለዚ ካብዚ ቦታ እዚ ንክወፁ ይግደዱ ከም ዘለው እተን ሃገራት ድማ ናይ ኣሜሪካ ህላዌ መድሓኒ ዘይኮነ ሓደጋ ምዃኑ ይርዶም ኣሎ እዚ ዘረባ እዚ ንቀርኒ ኣፍሪካ እንታይ ዓይነት ፅልዋ ክገብረሉ እዩ እንድሕር ኢልካ ጅቡቲ ዝበሃል ኣሎ ኣብ ከባቢና ኣብዚ ስእሊ እዚ ተመሊስካ እንተሪኢኻ ጅቡቲ ኣሎ ኣብዚ ከባቢና ዝዓበየ ናይ ኣሜሪካ ቤዝ ሒዙ ዘሎ እንታይ ዓይነት ፅልዋ ክመፅእ ይኽእል ሶማሊላንድ ዝበሃል ናብ እስራኤል ናብ ኣሜሪካን ይኸይድ ኣሎ እንታይ ፅልዋ ክመፅእ ይኽእል ብዓብዩ ኣብቲ ከባቢና ዘሎ ናይ ኣሜሪካ ስትራቴጂ እንታይ ክኸውን ኣብቲ ሃገራት ኸሊጅ ከም ድሌቶም ክዕንድሩ ከለዉ ኤርትራ ይተድልዮም እያ ነይራ ንኣብነት ንኤርትራ
مدفع حايش مخنياتو يمن أبي دوميني رقدم جبت لنا من السودان دما كن عزون غلينا دخوميو جبت كل زابيدنا سعودية بيدنا سلازي إرترا بس إثيوبيا تتقللت ما بمنقد إثيوبيا غيرنا دلتنا تجبرنا يعيشنا زبل زنا برا كالكوليشن يكاب كل تشن جميرو الجدان قالنا وسده الناس تبعله سن عفورم ناتوسخ إن إرترا نبل مسازق يزنا برا لومي تقللت كنا تغير السودان فعبد غرغراتي ولو سومالي لاند أب عزقتي زلو جبتي يس ستيل حيال له جن جبت دما كاب كان بروفنت زبلي مخنياتو مس إسرائيل زلو كنتات أب قمتي تيقا أنا جبتي زدلي يخو قبرو ويكولنيا بيكس نبعلون ناي هجراو دحنت حتى وصلوا زلو تمنجس دما ولا وكم سمير كافزي قرب زلو تغني بهزب دما كل جزء في زلو وي زت أمامن منجستي كلنا بجبت زلو سلذي أمريكا أب جبت تحط له استراتيجية إنك غير ليه they cannot push too much أما تقطو تغيرهم سيستم منجستناتهم كيف نقلوا خلي زيا أب قمت يمزتوا إنك قبرهم زلو يفلتيهم سعودية أمريكا أسنبيداتهم الله أمريكا بوليتيكا السعودية أسنبيدوا مالو التمسنبات بمنتهي بخمي من قد كترقوميو أبقوا طبام يغنى من أبروم نجزيز قدف كوينو كبد بلي بده قد يمام كم زلون تزلوا زنبرو من عمتا زتقمولو زنبرو صبوغ زخون استراتيجي فشيلو أب كبي زخون حدقا بس يحملو كل زنريا زلنا دما انتاي كفترينا نلدلنا نسعوديا يخون نجبتي يخون نخلاتهم أب كباب زلو هجرات كبيد بده كفتري سلازي هجرات أبزو بازلوا كم بالي إرترا صبوغ زخون بوزيشن على وين نتزلوا كنتات كتقمالو بس بزحات هجرات صبوغ شركة تكبرون تخل تخونيا إذا جبت تزبهال نبزحات هجراتون يمتشأني يلا سلازي إرترا كمي جرات تصاوتوا لنا بوليتيكازي أقداسي يكون بلتقنا دما نزير رسل زلوا أنا هنا خنتاك نركب نخلنا بله منين قبل زفتن زلوا أبزو قدايزي نعنا خي أمريكا أبقمت تورنادو انتاي تراكن تصاوت نخل انتاي كجبر لنا يخلو كان يجيب صفتيهم مع لهم أمريكا ركبت تجبر لهم مس إيرترا ركبت تجبر دلهم هنا غير صغيرنا مريت كوف زبلنا ولا حنت أجندة بعالم نايكرنا فيك كنت أوازين خليهم كنت جبرنا تدلي زلهم يمزلوا زلهم تعمل سدما بتفكر أمين مسخة صوت تدخل ترى لك جن ليلة عامها صوت يدخلنا because geography ون وسانة سلزخنا بزوان زي geography وسانة تراك صوت كم زخلي زنقر سلزي إذن رياض لنا مدرخ ببزول من قدي إذا تفعل على عين الترجم زوها بزول ليو إيرترا ما هنا كمبيوتر دليتنا نتايو كم إيرتراين مالتيو نزل حجي زخية زلو كنتات نب عبود زخونة ربحتات كغير بخماي من قدي نمن قصو نقطفو بخماي من قدي تراي تزبير تراز دليو زلن تايو الدلات ناي جنرال سبحانه فين الله كمزا فلاش ناي كاميرا يو بلج كتبل كلا حتى بلج زرخو بطويات سل رجعوني بلج كتبل كلا بتخكل اتي اوبجكت دي سال زلو لكعتين تزوني صبغيات سلو ترياتيو جن نتبقى نياس انهات سل نزي عدلات مسكوتنا عدل لماكم يا بيوت مزيبل تعدلك ما تخلو نتدالي زلون كتقمل نزخالت رايو سلازي نزي عجي تخفيتو زلو هذا كان عدل معري عبا حدا غاز فتريقن عدل كالو إيرترا كندمنتاي ني ربحا ني استراتيجيكا وربحا ناتا نصطتا ناتا ندحنت ناتا كم دما نقطبا ناتا خطقمل تخل إيرترا بفلاي زغون إيرترا وزسما مع الحق انتلو وتهدراو حاجة سدليا تهاجر وتهدراو دقفت دليا نبلينا جن كابت زلوا كبابجن نفسك تكلا خلط خلاجر مهانا بزروا هذيك ناس بتكبر عسرت جزء ولا أسرع جزارياتنا الله أبقى طبعا درجة الناس بجد في الأرزول يرترى أنتي كتكبر تخل أنتي ربح فتر تخل أنتي شركة نات كتاب تكبر تخل أنتي شركة ناتات كنا أبقى طبعا بزقل تفكت كيرو تخل دو دوم مسير تراك شهر غز دليل زلوا أكسادهم دويلكا أبقى طبعا ربح يرك خلاله حج دما right now بعركوينات أو مزبلة يكون بعركورت أو مزبلة أبتنا يكلم درامهم لا سقوليا سلزي أتناير تراس أوتها معرتنا تنقر صبر وزلوا معاريو بزغلت فابزيا شجر زلا أنا أقول لك زي زبلكم تجيب تزبال مراهي يسرح الذي يسرح لهم زي قدس لنفس وقف ركبنا وتنا بجنزب صغيرة نخرج خلو everywhere نشتى opportunity تفتيرة ما يجنزب ديل غيره ترى خاصة سلزي نحنا معرت زلنا عدلات نبقى طبعا مغيار جن قرب دخمت لنا أبقى طبعا نربح حاسبية زبلكم زلوا عاقاوي نعايا بأوروبا كوفي نازلنا زقبر عدل كهلاو درجة إتابي إيرترا زلو زبقن كابتو زلو كونتات عدلات كرقبلو زغل من قدي تكالات آتين كوربوريشن استتفتيرو من نقدين تتفتيرو ويون قال نقر تتفتير أبدا
ኩለን ዘን ኩባንያታት ናይ ወርቂ ዝዕድና ዘለዋ ክንደይ ኤርትራውያን ኣብኡ ይሰርሑ ኣለዉ ኣነ ክነግረኩም ኣብ ሊንክድን ካብ ኤርትራ ብዙሓት ኢንጂነራት ናይ ቢሻ ኢንተርኔት ኣለዎም ምስኦም ሊንክድን ፕሮፋይል ናቶም ይርዮም ፍሬንድስ ኮይና ኣለና ፈለው ይገብሩኒ ዝገለገለ እውን ይፅሕፉ ለዮም ብዙሓት ኢንጂነራት ኣብ ቢሻ ዘለዉ ኢንተርኔት ኩሉ ግዜ ስለ ዘለዉ ስለምንታይ ካምፓኒታት ካብ ትፈልዎ ኤርትራውያን ዕድል ረኽቡ እዮም ንክምዕብሉ ኤርትራውያን ፅቡቅ ሂወት ኣደነ ቢሻ ነይሮም ዝስደዱ ክንደይ ኣለዋ ኣይፈልጥን እየ ግን ኣብ ቢሻ ዘለዉ ኣብ ኤርትራ ሃይ ኳሊቲ ስታንዳርድ ዘለዎ ናይ ስራሕ ዕድል ኪኖ ቢሻ ኣሎ ድየለን ከዓ ኣይፈልጥን እየ ምክንያቱ ኢንተርኔት ኣለዎም ሓንቲ ቪድዮ ክልተ ሰለስተ ቪድዮ ቀደም ኣብዚ ሸር ገይረልኩም ነይረ ኣመጋግባ ናቶም ኩንክናቶም ሕክምና ናቶም ዘለዎም ናይ ብሓቂ ስታንዳርዱ ዘማልአ ትካል እዩ ወላ እኳ ካብ ከተማታት ርሕቕ ዝበለ እንትኾነ ኢትስ ኦኬ as long as you have a good life ጽቡቅ ዝኾነ ሂወት ክትመርሕ ትኽእል ተኮይንካ ምስ ዓለም ኮኔክትድ ከም ዘለካ ስማዓካ ተኮይኑ people can stay ከም ቢሻ ዕድናታት ጥረትኩስ ካልኦት ኮርፖሬሽንታት ተመፅአን ድማ ኣብቲ ሃገር ክሰርሓ እንተጀሚረን እንታይ እዩ ኤርትራውያን ዕድላት ክረኽቡ እዮም እዚ ማለት ድማ ዕድል ዝረኸበ መንእሰይ ድማ ኣይስደድን እዩ ዕላማ ናትና ድማ ኣነ ከም ኤርትራዊ ዝርዮ ኩሉ ግዜ ኤርትራዊ ክስደደሉ ዘይክእል መንገዲ እምባን ኩርባን ኣፍሪስና we have to make sure this happens as fast as possible እዚኣ ጥረታ ሕልምናተይ ኤርትራውያን ዘይስደድሉ መንገዲ ካብ ዝኾነ ይኹን መንገዲ ክንፈጥር ክንክእል ኣለና ሶ ናይ ሎንግ ተርም ቪዥን ናይ ኤርትራ ክኸውን ዘሎ ድማ እዝን ወዲ እዝን እዩ ኣነ ናተይ ራእይ ናተይ ኤርትራ ተዓዊታ ክብል ከለኹ ዓወት ናይ ኤርትራውያን ስደት ጠጠው ዘብልሉ መድረክ ምስ ተፈጠረ ምሁራት ኤርትራ መንእሰያት ኤርትራ ብዓዲ ኮፍ ክብልሉ ዝኽእሉ መድረክ ምስ ተፈጠረ that's how I'm going to interpret ነቲ ዓወት ዝብሎ ዘለኹ ኦኬ ኣብ ቀርኒ ኣፍሪካ ግን ንሕና ጥራይ ኣይኮናን ዘለና ሱዳን ዝበሃል ሃገር ኣሎ what's going on ኣብ ሱዳን ናይ ሱዳን ለንቀነ ብዙሕ ቪድዮታት ይድወፅ ዘሎ ካብ ክንቆፅሮ ንላዕሊ ብዙሕ ይድወፅ ዘሎ መጀመርያ ካብ ዛርሲ ናይ ግብፂ ከይወፃኹ ናይ ግብፂ ጉዳይ ምስ ኢትዮጵያ ድማ ሓንቲ ኣጀድና ኣሎ ኣብዚ Far from over. Egypt has yet again warned Ethiopia. The message is clear. No new dams on the Nile. Cairo has drawn a firm red line. Egyptian Irrigation Minister Hani Sewalam made the declaration at a press conference in Cairo this week. His message came after media reports alleged that Ethiopia plans to build 3 more dams on the Blue Nile. Sewalam said that Egypt won't allow that. Cairo stressed ሶ ኣብ መንጎ ግብፅን ኢትዮጵያን ጉዳይ ናይ ኒል ኩሉ ግዜ ድራማ ምስኮነ እዩ ግብፂ ድማ ነቲ ኩነታት ናይ ኢትዮጵያ ዳይናሚክስ ፅቡቅ ገይሮም እዮም ብቦ ስለ ዘለዉ this is our moment now or never እዮም ዝብሉ ዘለዉ ኢትዮጵያ ከም ዝቕልብላው ከላ ፖለቲካሊ ፀቕጢ ክንገብር ኣለና ወላ ወታደራዊ ፀቕጢ ክንገብር ኣለና ዝበለፀ ዲል ንክንረክብ ኣብይ ኣሕመድ ኣብ the weakest point እዩ ዘሎ ሕጂ ስለዚ ግብፂ ፖለቲካሊ they are pressuring him a lot እዚ ናይ ገርድ ዝበሃል ኩሉ ግዜ ኣብ ዲቤትን ኣብ ዲስካሽንን ክህሉ they are pushing as much as they can ትንፋሱ ክሳብ ዝፀበ ገይሮም ፀቕጢ ዝፈጥሩሉ ዘለዉ ስለዚ they are really under tremendous pressure ብልፅግና ዝበሃል ከቢ ዝኾነ ፀቕጢ ዘለዎ እዚ ኩነታት እዚ ድማ ምስ ታንዛኒያ ርክብ ይገብሩ ኣለዉ ምስ ኩላቶም ተን ሃገራት መገብቲ ሃገራት ዝበሃላ ይገብሩ ኣለዉ ንኣቢ ድማ ብወታደራዊ ብፖለቲካዊ ብኩሉ መንገዲ ጨቢጥካ መሓዝ ማለት እዩ ነቲ ረብሓ ናይ ግብፂ ክረጋገፅ ተኮይኑ ግን ንኣቢ ረብሓ ናይ ግብፂ ኣብ ጉዳይ ናይ ገርድ ማለት እዩ ኣቢ ግን ዝከላኸለሉ ሓይሊ ኣሎ መብዛሕትኡ ግዜ እቲ ዲፕሎማስያዊ ምክልኻል ናቱ ካበይ ዝመፅእ ካብ ኢማራት እዩ ዝመፅእ now there is also another problem እቲ ኢማራት ዝበሃል ብዛዕባኡ ብዙሕ ነገራት ይድወፅእ ዘሎ ብዙሕ ኣርቲክልስ ብዙሕ ነገራት እቲ ኢማራት ዝበሃል ንባዕሉ ከቢድ ዝኾነ ሓደጋ ገጢሞ ከም ዘሎ ሓደ ካብኡ ወርቂ ናይ ኢማራት ይስረቕ ከም ዘሎ ዝገልፅ ሓበሬታ ወፂኡ ኣሎ እዚ ልዕሊ 100 ሚልዮን ዝትመን ገንዘብ ልዕሊ 100 ሚልዮን ዶላር ዝትመን ወርቂ ኢማራት ካብ ግብፂ ከም ዝሰረቐት እዮም ዝነግሩ ዘሎ ሓድሽ መፅናዕቲ ከም ዘረጋገፁ how is this happening and the implication of this situation ምስቲ ብዳዕመ ሰሪዕ ዝተፈፀመ ዝተፈላለየ ገበናት እንታይ ፅልዋ ክህልዎ እዩ ንዝብል እስከ ንእሽተይ ከስማዓኩም Gold stained with blood, army clashing with paramilitary for control, the world's worst health and humanitarian crisis, and a Gulf power repeatedly accused of fueling a war economy. Put together, these phrases explain the situation in Sudan. The fighting between the Sudanese army and the paramilitary Rapid Support Forces, or the RSF, broke out in April of 2023. ሓደ ካብቲ ንግብፂ
ንኢማራት ነቲ ዘለዋ ብራንድ ማራ ዝፅይቃላ ዘሎ ጉዳይ እንተሎ እዚ ኣብ ዓበይቲ መጋዚንስ ወይ መጽሔታት ከም በዓል ፋይናንሻል ታይምስ ወፅኡ ዘሎ UAE procured 100 million stolen ዝተሰርቀ ወርቂ ካብ ሱዳን ዝመፀ ነቲ ቁጠባ ናይ ጎልድ ኢንዱስትሪ ናይ ኢማራትን ናይ ዱባይን ዘሳስብ ዘሎ እዩ እዮም ዝብሉ ዘለዉ 100 ሚሊዮን ንኢማራት እንታይ ኢሎም እዮም ዝምልሱ ዘለዉ 100 ቢልዮን ንኢማራት እዩ ናይ 500 ቢልዮን ቁጠባ ዘለዎ እንታይ እዩ 500 ሚሊዮን ስገለ ይብሎ ንሱዳን ግን ኣዝዩ ብዙሕ ገንዘብ እዩ ኤርትራይን እዚ 100 ሚሊዮን ገንዘብ ኣይኮነን ክብሉ ኮይኖም በዚ 100 ሚሊዮን ገይሮም እዮም ንዳዕ መሰረዕ ፋንድ ዝገብሩ ዘለዉ ስለዚ ንዳዕ መሰረዕ እዚ ብናፃ ኣይኮነ ዝሕግዝዎ ዘሎ ወላ እኳ ንስትራቴጂካዊ ረብሓናቶም ይሰርሕ እንተሎ ነቲ ዝግበረሉ ዘሎ ሓገዝ ይኸፍሎ እዩ ዘሎ ብምንታይ ብወርቂ ብዝተሰርቀ ወርቂ ገይሩ እዩ ትኸፍሎ ዘሎ ናይ ኢማራት ክፋእ ድማ እዚ ሕማቕ ዘብሎ ንረብሓናቶም ሲ ብገንዘብካ ኢኻ ትገብሮ ኣብ ንኣብነት ይሕግዝዎ ኣሎ ይበሃል ኖ ንኣብን ብጣዕሚ እዮም ዝመፅዎ ዘሎ ንኢትዮጵያ ይመፅዋ እዮም ዘሎ ብዙሕ ፀጋታት ናታ ናብ ኢማራት ዝኸይ ዘሎ እዩ ዝበሃል እዚ ማለት እዩ ኢማራት ክሕግዙኻ ከለዉ ይበልዑኻ እዮም ንናቶም ኣጀንዳ እናሰርሕካ ከለኻ እናበልዑ እዮም ዘስርሑኻ እዚ እቲ ሓደ ካብቲ ብተደጋጋሚ ኣብ ሚድያ እናመፀ ነቲ ወረቐት ናቶም ዘበላሹ ዘሎ እዚ ድፊት እዚ ድማ እዚ ሓበሬታ እዚ ድማ ንኢማራት ፀቕጢ ክፈጥረላ ናይ ግድን እዩ ምክንያቱ እቲ ዘሎ ኩነታት በይናይ ኩነትን ኣብ ዓለም ዘላ ንኣብነት ኣብ ኣሜሪካ ሓድሽ ማዕበል ይግበር ኣሎ ኣንፃር ሓድሽ ማዕበል ናይ ፖለቲካ ኣንፃር ኢማራት ዝኸይድ ኣብ ኤውሮጳ ተመሳሳሊ ይመፅእ ኣሎ ኣብ ብዙሕ ወገናት ናይ ዓለም ድማ ንኢማራት ቻሌንጅ ዝገብራ ኩነታት ይመፅእ ኣሎ UAE arms sales over alleged U.S. senators urge Rubio to suspend UAE arms sales over alleged RSF support. A group of 21 U.S. senators is urging Secretary of State Marco Rubio to suspend certain U.S. arms sales to the United Arab Emirates, accusing the UAE of serving as the Rapid Support Force's main external supporter in Sudan's ongoing conflict. In a letter led by Senators Chris Van Hollen and Tim Kaine, the lawmakers warned that an anticipated RSF assault on El Obeid could lead to mass atrocities similar to those reported after the fall of El Fasher, where UN investigators said the violence bore the hallmarks of genocide. ከም ትሪእዎ ዘለኹም እዞም ናይ ኣሜሪካ ሴኔተርስ ድማ ነቲ ናይ ኣሜሪካ ሚኒስትሪ ጉዳያት ወፃኢ ማርኮ ሩቢዮ they are pushing him ኣብ ልዕሊ ኢማራት ስጉምቲ ንክውሰድ ብዙሕ ፀቕጢ ይግበረሉ ከም ዘሎን እዚ ኩነታት ድማ ምስቲ ኣብ ፖለቲካ ናይ ኣሜሪካ ዝፍጠር ዘሎ ማዕበል ውዒሉ ሓዲሩ ገለ ፅልዋ ክፈጥር ዝኽእል እዩ ኣብ ባይቶ ናይ ኤውሮጳ ተመሳሳሊ ማዕበል የጋጥም ከም ዘሎ ኢና ንርኢ ዘለና ስለዚ ኢማራት ብኩሉ መንገዲ ቻሌንጅ ይመፅ ኣሎ ናይ ቁጠባ ኢራን ትፈጥሮ ዘላ ቻሌንጅ ኢምፓክት ኢራናውያን ድንጋፀ ናይ ሱዳን ኣለዎ they know ኢማራት ዝበሃል ተታሪሙ ኣብ ሱዳን እውን መፍትሒ ክመፅእ ከም ዝኽእል ስለዚ ኢማራት ኣካል ናይቲ ፀቕጢ እውን እያ ኢራን ኣካል ናይቲ ፀቕጢ ኣብ ልዕሊ ኢማራት እውን እያ ነቲ ኣብ ኢማራት ትገብሮ ዘላ ንብዙሓት ሃገራት ኣብ ኣፍሪቃ ዘለዋ ናፅነተንን ሰላምን ንክረኽቡ ይሕግዞም ከም ዘሎ ይፈልጡ እዮም ኢራናውያን ስኮላርስ ናይ ኢራን ይዛረቡ እዮም እዚ ስለዚ again the pressure is coming from every angle ኩሉ እዚ ንሪኦ ዘለና ድማ እንታይ ፀቕጢ ክፈጥር መወዳእታ ነቲ ጉዳይ ናይ ብልፅግና ነቲ ጉዳይ ናይ ኢማራት ኣብ ሱዳን ዘለዋ ይኹን ኣብ ብልፅግና ዘለዋ ሓደጋ ክኾኑ ይኽእል እዩ እቲ ሓደጋ እናዓበየ እንድሕር ከይዱ ድማ መወዳእታ እቲ ዘለዎ ኩነታት ክቕየር ዝኽእል ነዊሕ ከድና ኣለና ኣብቲ ናይ ዓለም ፖለቲካ because that's very important ሕጂ ንመለስ ናበይ ናብቲ ኣከባቢና ዘሎ ኩነታት ንመለስ መጀመርያ ናይ ፋኖስ ከንስማዕ ይሄ ግንባር የአፋብን ቴክኖሎጂ ነው የአፋብን ቴክኖሎጂ ዲፓርትመንት አለው ቴክኖሎጂ ዲፓርትመንት በጣም ጥልቀት ያለው የቴክኖሎጂ ዲፓርትመንት አለው እንግዲህ ይሄንን ነው ብልጽግናዎች ይሄ አብነት ነው ይሄ አብነት የአፋብን ነው ምን ምሽጎቹ ብልጽግና ምሽጎቹ ድሮ ናይ ብልጽግና ጉዳይ ሳይውዳእኒ ከም ዝበሃል እዚኣ ድሮን ብቐዳማይ ናይ ስለያ ድፍዓት ናይ ኢማራት ናይ ብልጽግና ሰራዊት ኣብያ ዓስኪሩ ከም ዘሎ ፅቡቅ ገይሮም ስኢሎም ዘርአዩና ናይ መን ድሮን ኮይና ፅንያ ናይ ኣፋብን ናይቲ ሓበራዊ ግንባር ናይ ፋኖ ቴክኖሎጂ ዲፓርትመንት ኣለዎም ኢሉ ፋኖ ዝኣክል ብቴክኖሎጂ እውን ማዕቢሉ ብድሮናት ገይሩ ክስልዮ ጀሚሩ ለን ብልጽግና ዋይ ጉድ ናይ ብልጽግና ስመወዳእታ የብሉን ዝበሃል ኣታ እዚኦም ሓደ መዓልቲ ገለ ክስምዑና እዮም ገለ ክንሰምዕ ከም ንኽእል ጥራይ ስምዑ ጥራይ ስኻትኩም እቲ ጉዳይ ከመይ ኢሉ ጥንግድግድግድግድግ ዝበለ ኩነታት ከም ዘሎ ኢና ንርኢ ዘለና ፋኖ ቴክኖሎጂካዊ ዲፓርትመንት ናቱ ንብልጽግና ክስልክ ኢሉ ኣሎ ይብሉና ኣለዉ again that's another nightmare ንብልጽግና አንጻር ፋኖ ከንታይ ብላ ኣሎ እቲ ምሩቅ ጀነራል ስምዖ እስከብዚ 4 ኪሎ ሰው የለም ቢባል አንዳቸውም 4 ኪሎ መቶ አይዙ ፋኖውም ኦላ አይመጡም በጭራሽ ምንም አይመጡም
ካፓሲቲም የላቸውም። መጥተው የሚያደርጉት ነገር የለም። ምን ያደርጋል? እስኪ ማን ነው የሚመጣው? ዘመነ ካሴ ነው የሚመጣው? ማን ነው መጥቶ 4 ኪሎ ገብቶ ኑ 4 ኪሎ ክፍት ነው ብትላቸው አይመጡም። ስለዚህ ይሄ ይቅር ዘሎ መን እዩ እዚ ዛረብ ዘሎ ባጫ ደበለ እንዲሁ ቻበሎ ንዓወሽ በሎ ሓንቲ ከላሽን ተኣኽሎ ትብል ደርፊ እዮም ዝፃወቱ ነይሮም ሻዕብያ ፈሊጦም ደ ወላ ሃንደበት ኣይደኖ ምክንያቱ ናይ ኢትዮጵያ ኣምባሳደር እዩ ኣብቲ ፅቡቅ ዝምድና ዝነበረና ግዜ እዩ እቲ ባጫ ክዛረብ ከሎ ኩሉ ግዜ እቲ ናይ ኣምሓራ ሚድያ ነዚያ እዮም ዘርእይዎ እንታይ ዝብል ዘሎ 4 ኪሎ ዝመፅእ ሓይሊ የለን ፋኖ ይኹን ሸነ ኦላ ናብ 4 ኪሎ ክመፁ ኣይክእሉን እዮም ዝብል ዘሎ ዘረባ 4 ኪሎ ክመፅእ ክእሉ ኣይክእሉን እዩ ዘሎ ክንስዕሮም ንኽእል ኢና ዝብል ዘረባ ፈርጌት 4 ኪሎ ክመፁ ይክእሉን እዮም እዩ ዘሎ ትፈኸራ أبي أحمد بعلو برلماناتو نعرات كيلو مسؤول ست أنزح زيالن يلي يفكر إثيوبيا يتفرسين يلي يفكر ساكن ناي فروسات أبروسهم فريسهم كم زلوا بزي حتى حجرنا مرحكا يتفرسين حجري الكات الجهرنيها لذي this is where the country is كنا من تاي نتحت وريدا خمزلا كنا من تاي أبشجر وريدا خمزلا يوم زنا قرنا زلوا تي ربحكي بلتقنا there is no much left بزع زترفو نجار كم زي بلي يوم زنا قرزلوا أنا بحكي أتوم نعوز دقفو زلوا تم بانداتات مسو زلوا دما ولا حنتي فايدة كم تقولوا زخلا يكونون تتزاربوا أنت فكروا أنت قلا جبروا ولا حنتي زجبر يلن ولا تميدي أنا محرقة فليتو دي ولا دي تحويسوا نزنا شعبي عنا يتقراين ركب دما بباچا دبرينا ببران جولا طور إرترا ماشينو زبط ምክንያቱም ባጫ ገበሬንም ብርሃኑ ጁላን 2-3 የማረኩ ናቸው። አዲስ ሰው ይዛል መጣ ብቃት ያለው ጥራት ያለው አዲስ ሰው ይዛል መጣ ባጫ ኢትዮጵያ ፈቲና ጸሊና ይዝብሎም ዘሎ በበዓል ባጫ ደበለ በበዓል ብርሃኑ ጁላ ትምላሕ መራሒ ሰራዊት ናቶም ኣብ ኤርትራ ከይዱ ዓወ ከምፅ ኣይክልኒ ምክንያቱ ምሩኻት ክምህር ዝኽእል እምበር ካብ ምሩኽ ካብኡ ዝሓይሽ ኢትዮጵያ ከተፍራ ይካለትን እዩ እታ ዝበለፀት ኣርጊመንት ናቶ ብዙሕ ግዜ ከመይ ኢለ ብልፅግና ወይ ኣቢ ስለምንታይ ንብርሃኑ ጁላ ወይ ነቶም ካልኦት ምሩኻት ኣብ ቅድሚት ገይሩ ዘሎ እታ ሃገር ካብኦም ዝበልፁ ከተፍሪ ስለዘይከኣለት እቶም ዝሓሹ ዝበሃሉ ሰብ እቶም ዝሓሹ ውግእ ዝፈልጡ ንሻዕብያ ወላ እንተተማርኹሲ ጥይድ ተኮስዮም ናብ ሻዕብያ ገፆም ስለዚ ሶም ሳቶም እዮም ቶም ዝሓሹ ዝበሃሉ 35 ዓመት ካልእ ጥዑይ ነገር ከተፍሪ ኣይከኣለትን እታ ሃገር እዩ ዝብለካ ዘሎ ኣሚን እዚ ንዝኒ ዘለዎ ንፅቡቅ ገይሩ ዝሓስብ መርድእ እንድዩ ግን it is what it is ካብ ዝበልፅ ኣይገበሩን ሕጂ ድማ ኩሉ ግዜ ድማ እታ ኢትዮጵያ ትበሃል ዳሃስያ ዝብሉ ነፍሲ ወከፍ ስርዓት ምስ መፀ ነቶም ቅድሚኡ ዝነበሩ ናጓሓፈይ ዝመፅእ so one of the biggest problem እቲ ኣብቲ ሃገር ዘሎ ዝብልዎ ፅቡቅ ይንዓና ምክንያቱ እቲ ፍልጠት ሳይሰጋገርን እዮም ዝብሉ ደርጊ ክመፅእ ከሎ ናይ ሃይለ ስላሴ ዝነበሩ መኮንናት ምሎም ቀቲልዎም ይመፅእ ኢሎም እዚ ማለት ማለት እዩ ሓድሽ ወታደራዊ ዓቕሚ ክሰጋገር ኣይከኣለን ደርጊ ነቶም ኩሎም ዓበይቲ ወታደራዊ መኮንናት ክኢላታት ዝነበሩ ናይ ሃይለ ስላሴ ኩሎም በንቂስዎም ናቱ ሒዙ መፅኡ ኢህደግ ምስ መፅኡ ኩሎም ወታደራዊ መኮንናት ናቱ ገለመለ በንቂሩ ድሃደሞ ሃዲሞም ተኣሰሩ ዝተኣሰሩን ገለም ድማ ነይሮም ተደርቢዮም ነይሮም ንሱ ምስ መፀ ድማ ኣብ እንታይ ገይሩ ንኩሎም ነቶም ናይ ህወሓት ዝነበሩ ጀነራላት ዘይኮኑስ ወላ ኣብ ዝኾነ ደረጃ ዝነበሩ በንቂሩ ውፅዎም so ኣብቲ ሃገር ኩሉ ግዜ ካብ ዚሮ ዝብገስ ዘሎ ወታደራዊ ዓቕሚ ዘሎ ክንምንታይ ሃገር ዓመታት ኣለዋ እዛ ሃገር ብዘይገድስ ሓድሽ ብልፅግና 8 ዓመት ዝገበረ ወታደራዊ ዶክትሪን ጥራይ ዘለዎ ኣብ 8 ዓመት ክትሃንፆ ትኽእል ወታደራዊ ዓቕሚ ድማ ንሸነ ክሓልፍ ኣይክእልን ንፋኖን ክሓልፍ ኣይክእልን ዝኾነ ይኹን ወታደራዊ ዶክትሪን ወይ ወታደራዊ ኣተሓሳስባ ግዜ የድልየ እዩ ካብ ወለዶ ንወለዶ ክሰግር ትኽእሉ ጥራይ ኢኻ ውፅኢት ዘለዎ ስለዚ እቲ ምውርራስ ናይቲ ክእለት ሓድሽ ነገር እናተምሃርካ ከይትኽእልካ ግን ነቲ ትፈልጦ ተመክሮታት ምውርራስ ድማ እዚኣ ኣገዳሲ እዚኣ ነገር እዚኣ የብሎም ኤርትራ እዚኣ እያ ዘላትና ነዚያ ነገር እዚኣ ኢፌክቲቭ ኣሰጋጊርና ኢንስቲቱሽናላይዝ ትካላት መስሪትና ዶኩመንት ጌርና ንዑድና ተማሃሩ ኣብ ትሕቶም ጀነራላት ጥራይ ዘይኮነስ ኣብ ቤት ትምህርቲ ኣብ ዩኒቨርሲታት ተማሂሮም ኣይ ቲንክ ኣነ ብሳዋ ከለኹ ቤት ትምህርቲ ናይ መኮንናት ዝበሃል ነይሩ ናይ መኮንናት ዝበሃል ቦታ ነይሩ ሶ ኦልሬዲ እቶም መኮንናት ዝበሃሉ ኣነ ኣብ ሳዋ 16 ዙርያ 2002 ክዕሎም ከለኹ መራሒ በጠሎኒ ካብኡ ንላዕሊ እዮም እቶም መኮንናት ኣብ ሳዋ ዝሰልጠኑ መራሒ በጠሎኒ ወይ መራሒ ብርጌድ ገለ እዮም ዝኾኑ ነይሩ ሎሚ ጀነራላት ደይምብፅሖም ቅርብ ለኒ እዩ ምክንያቱ ገለገለ ካብ ዝረኽቦ ብዙሕ ጀነራላት ሽመት ዝወሰዱ ኣለዉ ንሰሚዐ ካብቶም ወለዶ ናይ ሳዋ but that is a detail ኣብ ዝኾነ ግዜ ክትገብሮ ትኽእል እቲ ብቅዓት ተተመክሮ እንተሎ ኮይኑ ማለት እዩ እዚኣ ሓንቲ ካብቲ ብልፅግና ዘይብሉ እቶም ካልኦት ግን ዘለዎ ማለት እዩ ተጋሩ ነቲ ዘሎ ኩነታት ብኩሉ ሬድ ኣለና
ንዝመፀና ዘሎ ብድሆ ንምምካት እዮም ዝብሉ ዘለዉ and they don't even have an option ምርጫውን የለን you have to ነቲ ዝመፀካ ዘሎ ምምካት ጥራይ ተማራፂ ዘለካ ትግራይ ፕሬዚደንት ዝተወሰኑ ፖለቲካ አመራርሓ አልዮም ጨላላ ኢሎም አዲስ አበባ ስለዝኾኑ ዝተወሰኑ ብዝሓለፈ መስዋዕቲ ህዝቢ ትግራይ ኮሎኔል ጀነራል ተባሂሎም ሕዚ ኣብ ከይዶም ተፀጊዖም ስለዝለፉለፉ ዝተወሰኑ እንዳፀገኑ እንዳዓለሙ ዝውዕሉ ንህዝቢ ትግራይ ዘይምጥን ፖለቲካዊ ውዳበ ፈጢሮም ፈቅዶ ቀበሌን ፈቅዶ ቢሮን ፈቅዶ እንጆ እንዳኸዱ ሳንቲም ዝልሙኑ ውድባት ስለተፈጠሩ እናው ተሓባበቡ ሓደ 100 ሰባት ስለዘሎ ትግራይ ይፋይድ ይገብሩ ማለት እዩ ረመዳን ንኩሉ ይፋይድ መቸም ዝክለካ ኣብቲ ንሰምዖ ዘለና ኢና ነቶም ኣረይቲ ውዳቕ ኣብ ምስ ብልፅግና ሰፊሮም ዘለዉ ንዖም እዩ ዝምስክር ዘሎ ካልኣይቲ ድማ በዚያ ጌርና ክንውዲ ኢና ረመዳን መሓመድ ኑር ደብዳቤስ ሎሚ ኑር ይመስል እማዓት ማለት ሪል ይመስል ናይ ሎሚ ተፃሓፈ ይመስል እዛ ዝሞ ንህዝቢ ትግራይ ኢሉ ፅሒፍዎ ሰይድዋ ኣሎ ወገን ኤርትራ ተለኣኸ ክሮት ሃበልና ብጣዕሚ ፅቡቅ ገይሩ ስለዛዘሞ ያው ናይ ክልቲኦም ህዝብታት ብሩህ ተስፋ ይፅበዮም ዘሎ ፈተናታት እዚ ክሓልፍዎ እዮም ካብዚ ንዓቐብ 8 ወራራት ሓሊፍና ኢና ብዙሕ ፈተናታት ተሓሊፉ እዩ ያው ሕሉፍ ተረሳዓይ ስለዝኾነ እዩ እምበር ስለዚ ኣነ ብዙሕ ተስፋ እዩ ዝረአየኒ ያው ዓንተ እውን ኣወለ ወየ ዝርዝር የቕረብካዮን ግዜ ስኢንካ እምበር እንታይ እዮም ኢሎም ነይሮም ናይ ኤርትራን ኩዕየንተን ትማሊ ኣጥፍየን ዝጠፍኣን ሰብ ኣልባን ዝነበራ ነፈርቲ እኮ ናይ ኤርትራ እኮ እየን ክኽሉ መኪኖም ትማሊ በቃ ናይ ኤርትራ ናይ ሸረር ኢና እወ ናይ ኤርትራ ማለት ናይ ትግራይ እዩ ናይ ትግራይ ማለት ናይ ኤርትራ እዩ ግን ኣሚኖም እኮ እዮም ብድሮን ከም ተወቅዐ ብልፅግና ብድሮን ከም ተቐጥቀጠ እኮ ኣሚኖም እኮ እዮም ግን ናይ መን እየን ኣብ ዝብልዮም ንትግራይማ ክህልዎ ይኽእልን እዩ ናይ ጎረቤት እየን ኢሎም እወ ናይ ዓረብ መሬትን ናይ ኢራን እናተኻሪኻ ብናይ ዓረብ መሬት ኣፅዋር እንዳሰብ ክትድብድብ ከለኻ ንስኻ ብናንዳ መን ክትድብደብ ኢኻ ትደሊ ትዘረባ ስለዚ ናይ ኤርትራ ድዩ ናይ ትግራይ ድዩ ናይ TDF ድዩ ናይ ሱዳን ድዩ ናይ ማንም ይኹን መቸም ይኸኒየልና ይብልለዉ እታ ባወል ስዒድ ዝወፀት ፅምደያ ኣይ ቲንክ እምሪ ናይ ብልፅግና እናኸለ ይኸይድ ከም ዘሎ እዩ ዘርእየካ ኮይኑ ተሪፉ እዛ ሕጂ ንሪያ ዘለና ንኤርትራ ዘላቕ መፍትሒ ክመፀና ጥራይና እንደሊ ዝያዳ ምስ ኤርትራ እቲ ኤርትራዊ ዝደልዮ ነገር እንተሎ እዚ ምስ ኣሜሪካ ዝግበር ዘሎ ፅምዶ ምስ ኣሜሪካ ዝግበር ዘሎ ዝርርብ ምስ ኣሜሪካ ዝግበር ዘሎ ምትእስሳር ናብ ዝለዓለ ደረጃ ከይዱ ፍረ ከምፅእ ንምንታይ ኩሎም እቶም ካልኦት ምትእስሳራት ርኢና ኢና ምስ ቻይና ዝምድና ጌርና ምስ ራሽያ ዝምድና ጌርና ምስ ካልኦት ብዘይቲ ናይ ኣሜሪካ ኪኑ ክሰግሩ ኣይክእሉን እዮም ወላ ክሕግዙካ እንተደልዩ ወላ ምሳኻ ክሰርሑ እንተኽኢሎም ተደልዮም ኣሜሪካ ትገብሮ ዕፅዋ ክሰግርዎ ድሌት የብሎምን ንኤርትራ ኢሎም ሪስክ ክወስዱ ይደልዩን እዮም ስለዚ ኢቨን ኢፍ ዊ ትራይ ምስ ካልእ ነቲ ቁጠባናትና ሓፁር ኮይኑ ክኽልክሎ ዝኽእል ኣሜሪካ ፍሉይ ሓገዝ ገብረልና ይክእልን ንፈልጥ ኢና ምስ ኣሜሪካ ሽግርና እንተቐንጢጥና ግን ምስ ካልኦት ናፃ ኮይና ክንሰርሕ ንኽእል ኢና ከምተን ካልኦት ኩለንተን ምዕባለ ዝገብራ ዘለዋ ምስ ቻይና ንርክብ ዝገብራ ዘለዋ ቻይና ግን ናብ ኤርትራ ክደፍራ ይደልን እዩ ተን ካምፓኒታት ናይ ቻይና ናብ ኤርትራ ንሽተይ ቁጠባ ስለዝኾነ ሪስክ ክወዛእ ይፈርሃየን ስለምንታይ እተን ናይ መንግስቲ ጥራይ ንሽተይ ሪስክ ዝወዛእ ዘለዋ እምበር ተን ካልኦት ክመፃኻ ይደልያን ኣሜሪካ ሳንክሽን ክትገብረን ስለትኽእል that's why ምስ ኣሜሪካ ዘሎ ዝምድና ዘላቒ መፍትሒ ምግባር ምስ ኣሜሪካ ዘለና ኣብ ፅቡቕ ገፅ ናይ ኣሜሪካ ክንህሉ ምኽኣል ነቲ ካልእ ክንከዶ ንኽእል መንገዲ ሓጋዝ እዩ እምበር ካብ ኣሜሪካ ዝመፅእ ፍሉይ ፀጋ ፍሉይ ደገፍ ፍሉይ ሓገዝ ወይ ፍሉይ ሽርክነት ክፈጥረልና ዝኽእል ነገር የለን ሶ ቤዚክሊ ኤርትራ ዋንስ ኤንድ ፎር ኦል ነዚ ጉዳይ እዚ ክትብትእ መንግስቲ ኤርትራ ነዚ ምስ ኣሜሪካ ዝነበረ ደበና ፅላሎት ወይ እውን ሽግር ሓንሳብን ሓዋሩን ፈቲሖም መርሕነት ናይ ኤርትራ ምስ ኣሜሪካ ዘሎ ዝምድና ኩሉ በቲኖም እንተኸይዶም ነቲ ሃገር ልውላውነታ ከየትፈሩ ኩሉ ብድሆታት ዝነበራ ፀገማት ኣስጊሮም ነቲ ንነዊሕ እዋን ሰኪሪቲ ፀገም ክፈጥረላ ዝኽእል ዝነበረ ኣሜሪካ እውን ናብ መሓዛ ቀይሮም እንተኸይዶም ሓደ ዓብ ነገር ተገይሩ ከም ዘሎ ጌርና ክንወስድ ዘለና ምክንያቱ ድሕሪኡ ንዝግበር ስራሕ ብፍላይ እቲ እገዳ ዝበሃል ከምኡውን እቲ ገዳ ተላዒሉሎ ዘይኮነስ ኦፊሻሊ ኤርትራ ኣሜሪካ ምስ ኤርትራ ምሕዝነት ከም ዝገበረ ተፈሊጡ እሞሱ ብሚድያታት ክዝረብ ተኽኢሉ እዩ እቶም ትካላት ክደፍሩ ዝኽእሉ እምበር ገለገለ ትካላት እንታይ እዮም ዝብሉ ኣብኩም ዝሰርሑ ኤርትራውያን ዝነግሩን እዩ
እገዳ ምስ ኤርትራ ክሰርሑ ገለ መስለ ፅቡቅ ዝርርብ ምስተገበረ ድሓርቲ እገዳ ናይ ኣሜሪካ ሰምዑ ኖ ኖ ኖ ኖ ይብሉ ኣቶም ሰባት እዚ ጉዳይ እዚ ብከምኡ ዝፅሎ ኣይኮነ ኖ ኖ ኖ ትሬስኪን ይወስዶን ኢና ወላ ክሰሱና ዝብሉ ትካላት ኣለዉ ኮንትራት ፈሪሞም ክንገብር ኢና ኢሎም ኣብ መወዳእታ ብዛዕባ እቲ ገዳ ምስ ሰምዑ ኣይንገብር ኢና ይብሉ ካብ 0 ሰዓት ኢሉ ሽዑ ስለምንታይ ተልካዮም ናይ ኣሜሪካ እገዳ ኣዝዩ ዘፍርሃና እዚ ናትኩም ውሑድ ቢዝነስ ነታ ኣብ ዓለም ሙሉ ንገብሮ ሽግር ስለ ዝፈጥረልና ወላ ትከሰስኩምና ይሕሸና ከምዚ ዓይነት ሪስክ ክንወስድ ዝብሉ ኣለዉ እቶም ለይኣቡ ሰረቕቲ ትካላት ድማ ዘይተኣደነ መክሰብ እናገበሩ ነቲ ብኳኻ መዝሚዞም ክበልዑ ካዮም ዝፍትኑ ስለዚ እዚ ምስ ኣሜሪካ ዘሎ ኣቕሊሉ ዝርዮ ሰብ ኣሎ ኖ ዲስ ሃስ ቱ ቢ ዲስማንትልድ ብኩሉ ዋጋ ነዚ ምእላይ ማለት ሓደ ዓብይ ስራሕ ተሰሪሑ ኣሎ ክኸውን ጌርካ ክቆፀር ዝኽእል እዩ ስለዚ ምስ ኣሜሪካ ዝምድና እቶም ፀሎት ትገብሩ እቶም ደዓ ትገብሩ እዚ ዝምድና እዚ የድልየና ኢና ኣሜሪካ ቤዝ ክትገብር ወይ ወታደራዊ ገለገለ ክትገብር ዘይኮነስ ምስ ኣሜሪካ ዘሎ ዝምድና ጠቕሊሉ ክዕረክ ክኽእል ኣለዎ ማስከ ብልፅግና ኣብ ሓሸውየን ኣብ ፋዕብትንን ኣብ ዘለወሉ ግዜ ነዛ ዓደል እዚኣ ተጠቒምና ምስ ኣሜሪካ ዘሎ ዝምድናና ተደይ ሙሉእ ብሙሉእ ክንፀራርጎ ናብቲ መንግስቲ ኤርትራን ናብቲ መርሕነት ናይ ኤርትራን ብተደጋጋሚ ክንገብሮ ንኽእል ፃውዒት እዚ እዩ ኩሉ እቲ ኣብ ዲያስፖራ ዘሎ ፍላይ ኣሜሪካ ዘለዎም ፓብሊክ ዲፕሎማሲ ዝገበርኩም መስራሕ ይወሓደን ቀፅሉ ነዛ ኩዕሶ እዚኣ ኣብ መወዳእታ ብፅሕዋ this is the last and the biggest challenge in ኤርትራ ብልፅግና ዝመፅእ ኩናት ኣይኮነ ገለ ይኮነት እዚ ዓብየ ምስ ኣሜሪካ ዘሎ ዝምድና ቶታል እንድሕር ክዕርኽ ኢሉ then we have achieved the biggest ክንብል ንኽእል ኢና ድሕሪኡ ናብ ቁጠባና ከተተኩር ትኽእል ኢኻ እምበር ኣሜሪካ እናተናኸለትካ ቁጠባ ንክትሃንፅ እውን ከቢድ እዩ ሓቂ ንምዝራብ ግን ማርማር እዩ ነዚ ጌርካ ሕምባብ ናብ ቁጠባ ድማ ይፅንሓለይ ክበሃሎ ዝግባእ ጉዳይ ኣይኮነን ነዚ ድሕሪ ምባል ናይ ሎም ኣርእስቲ በዛ ዓባይ ቻሌንጅ ዝኾነት ኣርእስቲ ጌርና ንውድኦ ኣለና ከም ወትሩ ነህዝብና ክኸውን ዝኽእል ዝበልናዮ ብዓቕምና እንፈልጦ ኢና ነግር ንፍትን ዘለና ጉድለታት ኣለዎ ሕፅረታት ኣለዎ ግን ንኩሉ እናረኣኹም ሸለል እናበልኩም ክድግፉካ ፈትኑ ንስኹም because we are not saying everything ንሕና ንገብሮ ዘለና እቲ ዝበለፀ ይንብለኩም የለና ግን ብዓቕምና እዚ ሓይሽ ኸውን እዩ እዚ ክሕግዝ ዝኽእል ኸውን እዩ እዚ ክጠቅም ይኽእል ይኸውን እዩ ዝበልናዮ ኢና ንበኩም ዘለና ስለዚ ንስኻትኩም ድማ ናትኩም ርእቶ ብምሃብ ላይክ ብምግባር ሰፖርት ምግባር ነቲ ቻነልና ድግፍ ተበልኩም ሰናይ ስራሕ ትሰርሑ እናበልና ምዝያ ደርፊ ክንከትፈኩም ኢና thank you كان لحلمو كان لحلمو أبعدت مرو استانت قالو بسنك فكري حبيب كان